ምስጋና ከቕርብ ይደሊ። ብዙሕ ግዜ ከይወሰድኩ ድማ ኣብኡ ከለኹም ንሓውና ተስፋጋብር ነብስኻ ቁሩብ ብምልላይ ናብቲ ሒዝካዮ ቀሪብካ ዘለኻ ኣስተምህሮ ክትኣቱ ዕድመካ። የቐንየለይ። የቐንየለይ ዮባ። ከመይ ውዒልኩም? ከመይ ሓዲርኩም? ኩላትኩም ኣብዚ ምሳና ሓቢርኩም ናብዚ ክትመፁ ስለ ዝኸኣልኩም ብጣዕሚ የመስግን። ኣነ እውን ብጣዕሚ የመስግን እዚ ዕድል እዚ ዝተዋህበኒ። በታ ዘላትኒ ንእሽቶ ፍልጠት ምስ ህዝበይ፣ ምስ ኣሕዋተይ፣ ኣሓተይ፣ ምስ ኩሉ ሼር ክገብር ዕድል ስለ ዝተዋህበኒ ንኤሪ ፓወር ነቶም ብምሉእ ቲም ማለት እዩ ብጣዕሚ የመስግን። ስለዚ ናብቲ ክስታይና ክንጅምር፣ ሽመይ ተስፋጋብር ዕቑባይ መሓርዝጊ ይበሃል። ኣብቲ ቀዳማይ ዲግሪ ናተይ ብኮምፒውተር ሳይንስ ኮይኑ ኣብ ዩኒቨርሲቲ ኣስመራ ካብ 2000 ክሳብ 2004 5 ዝነበረ ግዜ ማለት እዩ። ኣብ ዩኒቨርሲቲ ኣስመራ ኮምፒውተር ሳይንስ ቀዳማይ ዲግሪ ረኺበ። ብድሕሪኡ ኣብ ዝተፈላለየ ትካላት ናይ መንግስቲ ይሰርሕ ነይረ ክሳዕ 2013 ዘሎ ግዜ ማለት እዩ። ኣብ መወዳእታ እውን ኣብ ኮሌጅ ኦፍ ሄልት ሳይንስ ከም ተሓጋጋዚ ናይ መምህር ኮይነ እውን ዳርጋ ከባቢ 3 ዓመት ሰሪሐ ማለት እዩ። ብድሕሪ ዝነበረ ሽዑ ናይ ካልኣይ ዲግሪ ወይ ናይ ማስተርስ ዲግሪ ዕድላት ስለ ዝረኸብኩ ናብ ኣቡዳቢ ሕቡራት ኢማራት ዓረብ ንማስተርስ ዲግሪ ብኮምፒውተር ሳይንስ ክረክብ ኢለ ከይደ። ሶ ኣብኡ ተማሂረ፣ ኣብኡ ረኺበ ማለት እዩ። ኣብ 2016 እውን ብናይ ዶክትሬት ዲግሪ ክጅምር ኢለ ናብ ኣሜሪካ መፅየ ማለት እዩ። ግን ብዙሕ ኣይቀፀልክዎን፣ ትኺለ ናብ ስራሕ ዓለም እየ ኣትየ ማለት እዩ። ናይ ማስተርስ ተቐራራቢ ምስቲ ናይዚ ናይ ኣርቲፊሻል ኢንቴሊጀንስ ሞር ኦፍ ምስኡ ዝተሓሓዝ ሪሰርች እየ ዝገብር ነይረ። ምስኡ ከዓ እቲ ናይ ትምህርቲ ወሲደ ማለት እዩ። ኣብዚ ምስ መፃኹ ሽዑ ንዕኡ ኣፕላይ እንዳገበርኩ ኣብቲ ናይ ስራሕ ዓለም ክሳይ ገይረ ማለት እዩ። ሕጂ ኣብዚ ሕጂ እዋን ከም ዴታ ሳይንቲስት ወይ ከዓ ነቲ ናይ ዳታ ክኢላ ኮይነ ኣብ ኣማዞን ይሰርሕ ኣለኹ ማለት እዩ። ኣብ ሳን ፍራንሲስኮ ቤይ ኤርያ ምስ በዓልቲ ቤተይን ጓለይን ይቕመጥ ኣለኹ ማለት እዩ። ሶ እዚ እቲ ጀነራል ባክግራውንድ ብዛዕባ እዩ ማለት እዩ። ተኸኢልና ምናልባሽ ናብቲ ፕሬዘንቴሽን ናይ ሎም መዓልቲ ክንኣቱ ሼር ክገብራ ስክሪን ናተይ እሞ። ይረኣየኩም ኣሎ ስላይድስ ናተይ? ምናልባሽ ታምስ ኣፕ ተሂብኩምኒ። ጽቡቅ፣ ጽቡቅ ይረአ ኣሎ፣ ጽቡቅ ይረአ ኣሎ። ኦኬ፣ ፐርፌክት። ኦኬ፣ ስለዚ ኣብዚ ናይ ሎም መዓልቲ ሕጂ እንታይ ኢና ክንርኢ? ኣርቲፊሻል ኢንቴሊጀንስ እንታይ ማለት ምዃኑ፣ እቲ ሓፈሻዊ ኣምር፣ እቲ ሞር ናብቲ ክሳይ ቴክኒካል ዘይኮነሲ፣ እቲ ሓፈሻዊ እንታይ ዓይነት ኢፌክት ኣለዎ፣ ከም ሕብረተሰብ ንሕና ኸ እንታይ ክንገብር ኣለና? ምክንያቱ ሓድሽ ነገር ክመፅእ ከሎ ንኩሉ ነገራት፣ ብዙሕ ነገራት ስለ ዝቕይር፣ ንሕና ኸ ከም ሕብረተሰብ ሲ እንታይ እንታይ ክንገብር ኣለና፣ ብኸመይ ኢና ንዕኡ እውን ክንብድሆ ዘለና፣ ወይ ብኸመይ ኢና ንዕኡ እውን ምስኡ እንዳኸድና ሲ ተጠቀምቲ ናይቲ ቴክኖሎጂ ክንከውን ንኽእል ማለት እዩ። ቅድሚ ናብቲ ተኺለ ናብቲ ናቱ እንታይ ማለት ምዃኑ ምርኣየ፣ ሓንቲ ኮት ወይ ከዓ እዚ ሰብ እዚ ኣንድሪው ኣንግ ወይ ከዓ ፕሮፌሰር ኣንድሪው ኣንግ እዩ ዝበሃል። ሓደ ካብቶም ኣብዚ ፊልድ ኮይኖም ሲ ቀለስቲ ናይቲ ፊልድ ናይቲ ናይ ኣርቲፊሻል ኢንቴሊጀንስ ኮይኑ እንታይ ኢሉ ሕጂ፣ "Artificial intelligence is the new electricity." ምናልባሽ ይቕሬታ ይሓትት ብእንግሊሽ ቁርብ ክሳይ ገይረ ዘለኹ፣ ግን ብዝተኻእለኒ መጠን ብትግርኛ ክገብሮ ክፍትን እየ እቲ መግለፂ። ከም ሓድሽ ኤሌክትሪሲቲ እዩ ኮይኑ ዘሎ ኣርቲፊሻል ኢንቴሊጀንስ። ሕጂ ሕሰብዎ እሞ ኤሌክትሪሲቲ ቅድሚ 100 ዓመት ክመፅእ ከሎሲ ክሳዕ ክንደይ ምቅይያራት ነይሩ። ብጋዝ፣ ብኮል ድዩ፣ ብፈሓም ድዩ፣ ብገለ ዝሰርሕ ዝነበረሲ ብምሉእ ናብ ኤሌክትሪሲቲ ክመፅእ ከሎ ክሳዕ ክንደይ ምቅይያራት ክመፅእ ክእል ኢልና ንሓስብ ማለት እዩ። ሕጂ እንታይ እዩ ዝብል ዘሎ? ልክዕ ከምኡ ከምቲ ከምኡ ዝነበረ ኣርቲፊሻል ኢንቴሊጀንስ ከዓ ከምኡ እዩ ዝቕይሮ ዘሎ ኣብዚ ሕጂ እዋን ማለት እዩ። ስለዚ እንታይ ማለት እዩ? እቲ ናቱ ሳዕቤን ወይ ከዓ እቲ ኢፌክት ናቱ ሲ ብጣዕሚ ኣገዳሲ ወይ ከዓ ልክዕ ከምቲ ኤሌክትሪሲቲ ክኣቱ ከሎ ዝነበረስ ልክዕ ሕጂ ከዓ ኒው ኤሌክትሪሲቲ ኮይኑ ከዓ ይገብር ኣሎ ወይ ከዓ ይቕይር ኣሎ፣ ሂወት ናይ ሰባት ይቕይር ኣሎ ብዝተፈላለየ መልክዕ ማለት እዩ። ስለዚ እዚ እንታይ ማለት እዩ? እቲ ኣገዳስነት ናቱ ክውሳኽ ክገብር ኢሉ እዩ። ምናልባሽ ናብታ እቲ ፕሬዘንቴሽን ቅድሚ ናተይ ክሳብ ምኽባረይ ናይ 5 ሚኒትስ ሓንቲ ቪድዮ ኣላ እሞ ንዕኡ ተርእየና ናብኣ ጌርና ድሓር ብድሕሪኡ ናብቲ ፕሬዘንቴሽን ክንቅፅል ኢና። ቪድዮ ኣይመፅን ዘሎ። ቪድዮ ኣይመፅን ኣሎ። ኦ ሶሪ፣ እስኪ ሓንሳብ ፅንሑኒ፣ ስቶፕ ክገብራ እሞ ነታ ዊንዶው እየ ገይረ መስለኒ። Let me share it again. Last decade, ሕጂ ክረኣየኩም ኣሎ። ይረአ ኣሎ፣ ግርም ኣሎ። ኦኬ። Artificial intelligence has gone from a science fiction dream to a critical part of our everyday lives. We use AI systems to interact with our phones through Siri and Alexa. Cars like Teslas interpret and analyze their surroundings to intelligently drive themselves. Amazon monitors our browsing habits and intelligently serves us up products it thinks we'd like to buy. Even Google decides what kind of search results to give us based on who it thinks we are. Artificially intelligent algorithms are here, but this is only the beginning. Because in the future, AI is going to change everything. But do we want Well, what exactly is artificial intelligence? Maybe a better question might be, what exactly is intelligence? The simplest descriptor is collecting data about the world and using that data to make predictions in the short and long term. That applies to both people and machines. So when we talk about AI in our lives, we're talking about everything from a computer being able to read a handwritten document, like an OCR reader, to a robot performing complex surgery on its own, even to a massive database categorizing your personality based on what you've written and looked at online. Because the world of AI is so incredibly large, let's take a look at some of the most groundbreaking developments we expect to see in the very near future, and whether that's a step forward or backward for society. First and foremost, AI systems are already primed to take over thousands, if not millions, of jobs. Any job that consists of a human taking down information from other humans and inputting it into a system is likely to go obsolete. So cashiers, receptionists, telemarketers, and bank tellers are all on their way out. As self-driving cars, self-operating drones, and other conveyors from A to B get more complex, we'll also lose jobs like truck drivers, postal workers, courier services, even pizza delivery. Factories are also becoming fully automated. So are car washes and movie theaters. Even my job as a journalist is threatened by rapidly improving news algorithms that can gather information and deliver it faster and more accurately. But as society changes to accommodate an all-machine service world, it'll also open up new jobs for the next generation. Writing software, repairing and maintaining robots, and developing new and better systems. Most notably, machines are also primed to take over dangerous jobs. Firefighting, mining, deep sea oil drilling, construction, and other careers with high mortality rates will be replaced by machines that can't get sick or hurt. We don't know what an all AI workforce will look like yet, but many economists believe that the world might be a brighter and more rewarding place with machines taking over the more dull and hazardous jobs. As we develop better AI, we're discovering that it can not just replace human labor, but also think in ways that humans can't. Algorithms that can monitor and process massive amounts of information and make conclusions based on patterns in that data are poised to change every avenue of society. Starting from something small, like optimizing traffic patterns over time to figure out the best routes to take, or how to fix roads and rebuild highways, all the way to something much more serious, like monitoring epidemics and disease and stopping them before they spread. Machine learning has even shown to analyze human behavior and predict warning signs by recognizing common language used by people like sexual predators or terrorists and alerting law enforcement to take action. Then again, that same technology can be used to track down political dissidents or serve fake news to vulnerable people while blocking out competing opinions and information. just a few tech monopolies control the latest breakthroughs in data collecting, processing, and analyzing. And while we may hope that AI will help advance our society, it may just end up working to benefit the tech industry and only those who can afford to take advantage of cheaper, smarter human replacements. Maybe to the detriment of society. But for now, we just don't know what the future of AI holds. ኦኬ፣ ሪኢኹም ኣለኹም። ሕጂ ምናልባሽ ንዓ ጽሙቕ ኣቢለ ክሳብ ክገብራ እየ ብትግርኛ፣ ቁርብ እቲ ቀንዲ ቀንዲ ዝበላ ማለት እዩ። ሕጂ እንታይ እዩ፣ ካብቲ መጀመርታ እቲ ዲኬድ ዝነበረ ወይ ቅድሚ 10 ዓመት ገለ ዝነበረ ካብ ፊክሽን ናብ ሪያሊቲ ዝመፅእ ዘሎ ማለት እዩ። ብዛዕባ ናይ ሰልፍ ድራይቪንግ ካርስ፣ ምክንያቱ ባዕለን ዝውወራ መካይን፣ ካልእ እውን እቲ ንሕና ንገብሮ ኣብ ኢንተርነት ንገብሮ ንፅሕፎ ድዩ ካልእ። ሕጂ ንኣብነት ሓንቲ ነገር ብኦንላይን ድሕር ደኣ ሓንቲ ነገር ገዚእና ሲ ንዑ ዝመሳሰል እዮም ብምሉእ ዝህቡና ማለት እዩ። ወይ ሰርች ክንገብር ከለና ኣብ ጉግል እውን ንዑ ዝመሳሰል ወይ እዚኣ ከዓ ተድልየካ እያ፣ እዚኣ ሰርች ስለ ዝገበርካ ኢሎም እዮም ምሳይ ዝገብሩካ። ሕጂ እንታይ ማለት እዩ? ካብቲ ስኻ ትገብሮ ዘለኻ ኣክሽንስ ወይ ከዓ ገለ ትገብሮ ዘለኻ ታስክታት ማለት እዩ፣ ዳታ ኣኪቦም ሲ ነቲ ንዓኻ ፕሬዲክሽን እዮም ዝገብሩ ዘለዉ ማለት ሲ፣ ከምዚ ከዓ ክትደሊ ኢኻ፣ ከምዚ ክትገብር ኢኻ ባዕሎም እዮም ክሳይ ዝገብሩና ዘለዉ ማለት እዩ። ሕጂ እቲ AI ዝበሎ እንታይ እዩ? It's collecting of data ማለት ሲ፣ ሓበሬታታት ኣኪብካ ሲ፣ ልክዕ ዳታ ኣኪብካ ሲ ብድሕሪኡ እንታይ ክኸውን ኢልካ ምትምናይ ወይ ከዓ ፕሬዲክት ምግባር ማለት እዩ። ሕጂ እቲ ሓፈሻዊ ማለት እዩ። ሕጂ እቲ ኣፕሊኬሽን ናቱ ኣብ ምንታይ ምንታይ ብዙሕ ኣለዎ፣ ግን ገለገለ ካብቲ እሱ ዝጠቐሶ ኣብዚ ቪድዮ ማለት እዩ፣ እዚ ናይ ሃንድ ሪትን ሪኮግኒሽን ዝበሃል ወይ ከዓ እዚ ብኢድካ ፅሒፍካ ብወረቐት ትፅሕፎ እሞ ሽዕኡ ኣውቶማቲካሊ እታ ኮምፒውተር ተንብቦ፣ ልክዕ ኣብቲ ናይ ኮምፒውተር ነገራት ክቕየር ይኽእል እዩ። ካልእ እውን እዚ ሮቦትስ ከዓ ኮምፕሌክስ ዝኾነ ሰርጀሪ ወይ ከዓ መጥባሕቲ ከካይዱ እውን ይኽእሉ እዮም። ስለዚ እዚ እውን ሓደ ካብቲ ናቱ ኣፕሊኬሽን ማለት እዩ። ካልእ እቲ ናቱ ኢፌክት ከዓ ኣብቲ ናይ ስራሕ ኸ፣ ኣብቲ ናይ ስራሕ ናይ ሰባት ከዓ ብዙሓት ስራሓት ሲ ከም ዝትኩ እዩ ክገልፀልና ፀኒሑ። ንኣብነት ከም ካሽየርስ፣ ሪሰፕሽንስት እንድሕር ደኣ ኮይኑ፣ ሕጂ እዚ ብምሉእ ኣውቶማቲክ ስለ ዝኾነ፣ ባንክ ቴለርስ ገለ ዘለዎ፣ እዚ ብምሉእ ሕጂ ብሮቦትስ ወይ ከዓ በቲ ኣርቲፊሻል ኢንተሊጀንስ ዝትካእ ዘሎ ማለት እዩ። ካልእ እውን ምስኡ ምስ ናይ ሰልፍ ድራይቪንግ ካርስ እንድሕር ደኣ ኣሎ መፂኡ ከዓ፣ ሕጂ ሙሉእ ሙሉእ እንድሕር ደኣ መፂኡ፣ ምናልባሽ ኣብ ምዕባለ እዩ ዘሎ፣ ግን እሱ እንድሕር ደኣ መፂኡ ሕጂ ነቲ ዝመፅእ ንኣብነት ናይ ትራክ ድራይቨርስ ድዩ ናይ ታክሲ ድራይቨርስ ገለ ብምሉእ ስራሓሲ ንዕኡ እውን የጥፍኦ ኣሎ ማለት እዩ። እቲ ኢፌክት ናቱ ምናልባሽ ሞር ክንዘራረብ ንኽእል ኢና ኣብቲ ዳሕረዋይ። ንባዕሉ እውን እሱ ጆርናሊስት እዩ ንባዕሉ። ስለዚ ዋላ እቲ ናይ ጆርናሊስት ከማን ስራሕሲ ብሮቦት ገይሮም እዮም ብምሉእ ከም ጆርናሊዝም። ምናልባሽ እንድሕር ደኣ ርኢኹሞ ዝሓለፈ ዓመት ሓደ ናይ ቻይና ዝነበረ፣ ልክዕ ዜና ኣቕሪቡ፣ ሙሉእ ዜና ሲ ሮቦት እዩ፣ ሰብ ኣይኮነን። በቲ ዝነበረ ኒውስ ኣምፂኡ ዜና ኣቕሪቡ ማለት እዩ። እዚ እንታይ ማለት እዩ? ሕጂ ብምሉእ እቲ ስራሓት ሲ ናብኡ ገፁ ይኸይድ ከም ዘሎ እዩ ዘርእየና ዘሎ ማለት እዩ። ካልእ ግን እንታይ እዩ? በቲ ናቱ ፅቡቕ ጎንታቱ ከዓ እንታይ ኣለዎ? ሓደ ነገር ስራሕ ክጠፍእ ከሎ ካልእ ሓድሽ ስራሕ እዩ ዝፍጠር። ምክንያቱ ንኣብነት ኮድ ክትፅሕፍ፣ ነቶም ሮቦታት ዲኻ ሜንቴን ክትገብር፣ ንዕኡ እውን እሱ እውን ክሕግዘካ ስለ ዝኽእል ሓደሽቲ ዓይነት ስራሓት። ሕጂ እንታይ ማለት እዩ? ምስቲ እዋን ምንቅስቃስ ወይ ከዓ ምስቲ እዋን ምኻድ ማለት ጥራሕ እምበር፣ ኩሉ እቲ ስራሓት ይጠፍእ፣ እሶም ጥራሕ ብምሉእ ይዓምዎ ማለት ኣይኮነን ማለት እዩ። ካልእ እውን እቲ ጥቕሚ ናቱ እውን ምናልባሽ ሕጂ ኣብዚ ናይ ፓንደሚክስ ኢና ዘለና፣ እዚ ናይ ኮቪድ ገለ፣ እዚ ናይ ቫክሲን፣ ምናልባሽ እቶም ዶካትር ክነግሩና ክእሉ እዮም ክሳዕ ክንደይ ግዜ ይወስድ እቲ ናይ ቫክሲን ድዩ ገለ። ኣብዚ ሕጂ እዋን እዚ ግን እቲ ቴክኖሎጂ ናይ AI ተፈጢሩ ዘሎ ኣብ ውሽጢ ሓደ ዓመት ዘይኣክል እዮም ሙሉእ ቫክሲን ገይሮም ቴስት ገይሮም ናባና ዘቕርብዎ ዘሎ ማለት። ስለዚ እቲ ናቱ ጥቕሚ ከዓ ናቱ ብዙሕ ነገራት ኣለዎ። ካልእ እቲ ዝበሎ እውን እቲ ሓደገኛ ዝኾኑ ስራሓት፣ ንኣብነት እዚ ናይ ፋየር ፋይቲንግ ወይ እዚ ናይ ሓዊ ምጥፋእ፣ ባርዕ ምጥፋእ ወይ እዚ ናይ ማይኒንግ ናይ ምዕዳን፣ ምክንያቱ ክንደይ ሰብ እዩ ዝጠፍእ ኣብ ከምኡ። ሕጂ ብሮቦታት ጌርካ ሲ ኣውቶማቲካሊ ክትገብር ትኽእል ኢኻ ማለት። ስለዚ እዚ እቲ ሓፈሻዊ ናይታ ቪድዮ ዝነበረ ሓፈሻዊ ነገራት ከርእየኩም እዩ። ስለዚ ናብታ ክሳይ ክንቅፅል ኢና ሕጂ። ሕጂ እቲ ሓፈሻዊ እንታይ እዩ? ኣርቲፊሻል ኢንተሊጀንስ እንታይ ማለት እዩ? እቲ ብሓፈሻ እንታይ እዩ? ኣርቲፊሻል ኢንተሊጀንስ ክንብል ከለና ዝኾነ ቴክኒክ ኮይኑ እተን ኮምፒውተራት ነቲ ናይ ሂማን ኢንተሊጀንስ ወይ ከዓ እቲ ናይ ደቂ ሰባት ብልሒ ንዕኡ ወሲደን ብኡ ከመይ ገይሩ ከም ዝሰርሕ ወሲደን ሲ እታ ሜሽን ንከምኡ ከም ትሰርሕ ምኽኣል ማለት እዩ ሕጂ። ስለዚ እንታይ ማለት እዩ ሕጂ? እቲ ዳታ ክንብሎ ዝፀናሕና ነቲ ዳታ ኢና ክሳይ ንገብር ዘለና። ንኣብነት ሕጂ ብኤግዛምፕል ክበኩም እየ። ንኣብነት ሓደ ቆልዓ ስእሊ እቲ ኢኻ ትሪኦ፣ ናይ ኣቦኡን ናይ ኣዲኡን ስእልታት ወይ ከዓ ብኖርማል ክሪኦ ከሎ ወይ ከዓ ናይ ድሙን ናይ ከልብን ስእሊ እንድሕር ደኣ ኣርኢኻዮ መጀመርታስ ኣይፈልጦን እዩ። ኣየናይ እቲ ድሙ ኣየናይ እቲ ከልብሲ ወላ ሓንቲ ኣፍልጦ ዝበሃል የብሉን። ሕጂ እንታይ ኢኻ ትገብር? ወይ ስእልታት ተሪኦ ወይ ከዓ ነቲ ብኣካሉ ኢኻ ተሪኦ ማለት እዩ። ስለዚ እንታይ ይወስድ ኣሎ ማለት እዩ? ሓበሬታ እዩ ዝእክብ ዘሎ እሱ። ስለዚ ብዙሕ ስእልታት ምስ ረኣየ ሽዑ እንታይ ክገብር? ኦ እዚኣ ድሙ እያ፣ እዚኣ ከልቢ እያ፣ እዚኣ ገለ እያ ኢሉ ክፈላለይ ይጅምር ማለት እዩ። ልክዕ እዚኣ ኸ እታ ሜሽን ከዓ ከምኡ እያ ትገብር። ሓበሬታታት ብሙሉእ ንህባ እሞ እዚ ኖ፣ እዚ ከምዚ እዩ፣ እዚ ግን ከምዚ ኣይኮነን፣ እዚ ከምዚ እዩ፣ እዚ ከምዚ ኣይኮናን ኢልና ዳታ ኢና ንህባ። ብሙሉእ ዳታ ሽዑ እዚ ቢግ ዳታ ንብሎ፣ እዚ ዓቢ ዳታ ኢልና ንሓስቦ ንብሙሉእ ትገብር እሞ ኣብ መወዳእታ ንሳ ትምሃር ማለት እዩ። ምፍልላይ ትምሃር። ሕጂ ኦ ዝኾነ ነገር ክንህባ ከለና ሽዑ ኖ እዚሲ ከምዚ ማለት እዩ፣ እዚስ ከምዚ ማለት እዩ። ልክዕ ከምቲ ንሕና ንሓስቦ ከምኡ ጌራ እያ ትሓስብ ማለት እዩ። እዚ ሕጂ እንታይ እዩ እቲ ኣርቲፊሻል ኢንተሊጀንስ ንብሎ? ኣብ ትሕቲኡ ሕጂ እንድሕር ዳኣ ርኢኹማ እታ ንእሽቶ ሰርክል ዘላ ከዓ እቲ ናይ መሽን ለርኒንግ ንብሎ ሓደ ፓርት ናቱ ኮይኑ ብስታቲስቲካዊ መልክዕ ጌርካሲ ነቲ ዳታ ወሲድካ ሓደ ነገር ፕሬዲክት ክትገብር ከለካ ትጥቀመሉ ቴክኒክ ማለት እዩ። ሕጂ ሓደ ፓርት ናቱ ምናልባሽ ዲፕሊ ኣይከይድን እየ። ኣብቲ መወዳእታ ከዓ እዚ ናይ ዲፕ ለርኒንግ ንብሎ ከዓ እዚ ናይ ኣርቲፊሻል ኒውራል ኔትወርክስ ወይ ከዓ ንኣብነት ባዮሎጂ እንድሕር ዳ ወሲድና ሲ ኒውሮንስ ኣለውና ካብ ሓደ ቦታ ናብ ካልእ ቦታ ክንቀሳቀስ ከሎ ወይ ኣነ ክሓስብ ከለኹ ዝወስድዎ ኒውሮንስ ወይ ከዓ እቶም ቀንዲ መትንታት ናይቲ ናይ ሓንጎል ዝወስድዎ ዘለው ብኡ ገይሩ ከዓ ብኡ መልክዕ ከዓ እንታይ ይገብሩ ማለት እዩ? እቲ ኮንሰፕት ካብኡ ወሲዶም ኣብቲ ናይ ኮምፒውተር ነገራት መፁ ከለዉ ወይ ከዓ ኣፕላይ ክትገብሮ ከለካ እቲ ናይ ዲፕ ለርኒንግ ይበሃል ማለት። ስለዚ ብሓፈሻ እንታይ እዩ እዚ? ከመይ ጌርካ ንስኻሲ እቲ ናይ ደቂ ሰባት ብልሒ እታ ኮምፒውተር ክትምህራ ትኽእል፣ ብድሕሪኡ ከዓ እሳ ከዓ ሓደ ነገር ፕሬዲክት ክትገብረልካ ምኽኣል ማለት እዩ። ካልእ ምስቲ ናቱ እቲ ዕብየት ናይ ተክስታይ ርኢና ኣለና እቲ ኢፌክት ናቱ ግን ክሳዕ ክንደይ እዩ ዝዓቢ ዘሎ እዚ ናይ ኣርቲፊሻል ኢንተሊጀንስ እቲ ብዛዕባ እቲ ናይ ሬቨኒው ወይ ከዓ እቲ ናይ ረብሓ ካብኡ ዝረኽባ ዘለዋ ካምፓኒስ። ሕጂ እዚ እንድሕር ዳ ርኢናዮ እዚ ገሊኡ ናይ ዝሓለፈ ገሊኡ ከዓ ንዝመፅእ እዩ። ኣብቲ መጀመርታ ናይ 2016 እንተ ርኢናዮስ ክሳዕ 357 ሚልዮን ዶላር መክሰብ ረኪበናሉ እዘን ካምፓኒስ እዚአን ኣብ ኣርቲፊሻል ኢንተሊጀንስ ጥራሕ ማለት እዩ። ኣብ 2020 እንድሕር ዳ ርኢናዮ ክሳዕ 4.8 ቢልዮን ማለት እዩ፣ ክሳዕ 4.8 ቢልዮን ዶላር ረብሓታት ረኪበናሉ። ኣብ 25 ከዓ እንታይ ዝብል ትፅቢት ኣሎ? ክሳዕ 31.2 ቢልዮን ዶላር መክሰብ ካብ ኣርቲፊሻል ኢንተሊጀንስ ጥራሕ ክረክባ እዩ እቲ ክሳይ ዘሎ ማለት እዩ። እዚ ሕጂ ካምፓኒስ ክኾና ክእላ፣ ሃገራት ክኾና ክእላ፣ እቲ ንዕኡ ዝጥቀማሉ ናይ ቴክኖሎጂ ማለት እዩ። ክንደይ ዕቤት ናቱ ይዓቢ ከም ዘሎ ኢና ክንሪኦ ንኽእል ማለት እዩ። ኣብ መወዳእታ እቲ ናይ ካልእ እውን እቲ ናይ ስራሕ ወይ ከዓ እቲ ዲማንድ ናቱ ከምኡ ዓይነት ስኪል እንድሕር ዳ ኣለካ ኮይኑ ናይ AI ከዓ ክሳዕ ክንደይ ስኻሲ ኣብቲ ጆብ ማርኬት ናትካሲ ኣድላይ ከም ትኸውን ማለት እዩ። ክዓቢ ከሎ ሕጂ two times, three times ገለ እንዳበለ ዝኸይድ ዘሎ ሕጂ እንታይ ማለት እዩ? ንላዕሊ ይዓቢ ከም ዘሎ ካምፓኒታት ሲ ከምኡ ዓይነት ሞያ ዘለዎም ሰባት ሲ ብጣዕሚ ዘልያ ከም ዘለዋ እዩ ዘርእየና ዘሎ ማለት እዩ። ካልእ እቲ ናይ ኢፌክት ኦፍ እቲ ናይ ኣብ ጆብ ዘለና ወይ ከዓ እቲ ሓበሬታት ልክዕ እቲ ኣብታ ቪድዮ ሪኢኹሞ ፀኒሕኩም ክሳዕ ክንደይ እዩ ነቲ ሰባት ተስፋ ገብር፣ እታ ዝሓለፈት እስከ ምለሳ እታ ስላይድ maybe። እዚ ሼር ናይ እንታይ ሼር ማለት እዩ? ናይ ነፍሲ ወከፍ ካምፓኒ ድዩ ወይስ ኣብቲ ኢኮኖሚ ዘሎ ሼር? እዚኣ ሕጂ እንታይ ማለት እዩ? እዚኣ ሕጂ እንታይ እዩ እቲ ዕቤት ናይቲ ሼር in a sense እንታይ እዩ? ንኣብነት ኣብዚ ሕጂ እዋን እንድሕር ደኣ ኣሎ ኮይኑ ገለ እቲ ዝደልዮ ስኪል ማለት እዩ ወይ ከዓ እቲ ሞያዊ ብድሕሪኡ ክሳዕ ክንደይ ዝዓቢ ዘሎ እቲ ኣድላይነት ናይቲ AI ስኪልስ ማለት እዩ። እዚ ሕጂ ንዑ እያ ተርእየና። ሕጂ እንታይ ማለት እዩ? ኣብ 2013 one times ተደኣ ኮይኑ ኣብ 2014 15 ሕጂ two times ይኸይድ፣ ዳብል ይደልያ ኣለዋ ማለት እዩ። ስለዚ ናይ ነፍሲ ወከፍ ስራሕ፣ ናይ ነፍሲ ወከፍ ሞያ ወይ ዓውዲ ማለት ከ ፍልጠት። ናይ AI ስኪልስ፣ ናይ AI ስኪልስ ሕጂ እዚ ብAI ዘለዎ ኤክስፐርት እንድሕር ደኣ ክሳዕ ክንደይ ይደልያ ማለት እዩ። ሕጂ ናይ ኩሉ ሞያ ዘይኮነስ ዳይሬክትሊ ምስቲ ናይ ስኪልስ ናይቲ AI ተን ካምፓኒስ ዝደልይኦ ማለት እዩ። ሕጂ ብሓፈሻ እዚኣ እንታይ ማለት እዩ? ክሳዕ ክንደይ ሲ ኣድላይነት ምዃኑ፣ ኣድላይ ምዃኑ እቲ ሞያስ እዩ ዘርእየና ዘሎ ማለት እዩ። ሕጂ ፅቡቅ፣ thank you, thank you. ኦኬ፣ ስለዚ ዓንቶ ርኢና ፀኒሕና ክሳዕ ክንደይ ዝቀያየር ሪፕሌስ ዝገብር ዘሎ ነቲ ጆብስ ገለ ኢና እቲ ክሳይ ዘለዎ ክሓልፋ። ምናልባሽ እቲ ኢምፓክት ሕጂ ብዳታ ወይ ከዓ ሪሰርች ዝገበሩ ዝገበርዎ ሕጂ ኣብዚ ዓበይቲ ካምፓኒስ ሪሰርች ዝገበርኦ ኣብታ ቀዳመይቲ ሕጂ እንታይ ኢሎም፣ እዞም ኢንቴሊጀንስ ወይ ከዓ እቶም ሮቦትስ ዝበሃሉ ወይ ከዓ ኤጀንት ዝበሃሉ ሲ ክሳዕ 30% ናይቲ ኣብ ዓለም ዘሎ ዓይነት ስራሕ ሲ ከጥፍኡ ይኽእሉ እዮም እዩ ዝበሃል። እቲ ናቱ ፕሬዲክሽን ወይ ከዓ እቲ ናቶም ዝርእይዎ ማለት እዩ። ክሳዕ 800 ሚልዮን ህዝቢ ካብ ዓለም ከዓ ካብቲ ኖርማል ዝሰርሖ ዘሎ ስራሕ ኣንለስ እንተዘይቀይሩ ካልእ ዓይነት ስራሕ እቲ ዝሰርሖ ዝነበረ ብምሉእ ክጠፍእ እዩ፣ ብሮቦታት ድዩ ብካልእ ክትካእ እዩ እዩ እቲ ናቶም ሪሰርች ዝገበርዎ by 2030 ማለት እዩ፣ which is ትሕቲ 10 ዓመት ተሪፍና ኣሎ ማለት እዩ ንከምኡ ንክኸውን ማለት እዩ። ቅድሚኡ እውን ክኸውን ይኽእል፣ እዚ ግን ካብቲ ዝተረኽበ ሓበሬታ። ካልእ እውን እንታይ እዩ፣ ኣብዚ ናይ ኣሜሪካውያን ዝገበርዎ መፅናዕቲ እውን ክሳዕ 72% ናይ ኣሜሪካውያን ሲ ብዛዕባ እዚ ናይ ኣርቲፊሻል ኢንቴሊጀንስ ይጭነቑ እዮም ማለት ሲ ኣብ ክንዲ ኤክሳይትድ ዝኾኑ ዝሕጎሱ ገለ ሲ፣ ምክንያቱ እቲ ስራሕ ምቕያር፣ እቲ ካልእ ምጥፋእ ድዩ ካልእ እቲ ዘምፅኦ ዘሎ ክሳይ ነገር ስለ ዘለዎ ክሳዕ ክንደይ የተሓሳስቦም ከም ዘሎ እዩ ዘርእየና፣ which is እቶም 33 ጥራሕ እዮም ፐርሰንት ጥራሕ እዮም ኤክሳይትድ ብዛዕባኡ ተሓጒሶም ሓደሽቲ ምዕባለታት ምዃኑ ሓሲቦም ዝኸዱ ዘለዉ ማለት እዩ። ስለዚ ክሳዕ ክንደይ ሲሪየስ ምዃኑ ንሕና እውን ከም ኮሚኒቲ ሲ ከመይ ጌርና ኢና ንዕኡ እውን ክነዕብዮ ንኽእል፣ ነዚ እውን ተረባሕቲ ክንከውን ንኽእል፣ እቲ ናትና ሞያ እውን ንዕኡ እውን ክነመሓይሾ ወይ ከዓ ምስቲ ግዜ ዝኸይድ ነገራት እንድሕር ደኣ ከይድና እውን ንሕና ተረባሕቲ ክንኮነሉ ንኽእል ክሳይ ክህልወና ክእል እዩ ማለት እዩ። ኣብ መወዳእታ ሕጂ እዚኣ ሓንቲ ናይ መወዳእታ እንታይ ከርእየኩም እየ ሕጂ። ምናልባሽ ዝኾነ ሰብ ኣብዚ እንድሕር ደኣ ኣሎ ኮይኑ ኣነሲ ብኸመይ እየ ክጅምር? ምክንያቱ ዝኾነ እዚ ዓይነት ስኪል እዚ ወይ ከዓ እዚ ሞያ እዚ ብዝኾነ ጌርካ ክሳ ክትገብሮ ትኽእል ኢኻ፣ ግን እንታይ ዓይነት ስኪልስ እዩ ዘድልየካ ወይ ከዓ እንታይ ዓይነት ሞያ እዩ ዘድልየካ ወይ ባክግራውንድ እዩ ዘድልየካ ነዚ ንክትጅምሮ ብሓፂር መንገዲ ክሳ ክገብረልኩም እየ። ምናልባሽ እንድሕር ደኣ ሞር ሕቶታት ኣለኩም ኣብቲ ዳሕራይ ክትሓቱኒ ትኽእሉ ማለት እዩ። ሕጂ ኣብ ስቴጅ እየ ዝመቕሎ፣ በበቲ ክፋል ማለት እዩ። ኣብቲ ቀዳማይ ሕጂ እንታይ እንታይ የድልየና? ሕጂ ንኣብነት ገዛ ክሰርሕ እንድሕር ደኣ ኮንካ ሲ በበቲ ብሎክስ ጌርና ኢና ወይ ከዓ ታይልስ በብንኣሽቱ እናገበርና ኢና ነታ ገዛ ዓባይ ክሳይ ንገብራ ማለት እዩ። ልክዕ እዚ ከዓ ነቲ AI ሞያ እንድሕር ደኣ ናይ AI ሞያ ክነምፅእ ተደኣ ኮይና እንታይ እንታይ እዩ ዘድልየና? እታ ቀዳመይቲ እቲ ፕሮግራሚንግ ማለት እዩ። ኮድ ክንገብር ቁሩብ የድልየና። ስለዚ ምክንያቱ ብኮድ ነገራት ስለ ንሰርሖ። እታ ካልኣይቲ እቲ ሊኒየር ኣልጀብራ፣ እዚ ናይ ማተማቲክስ ኮይኑ ሊኒየር ኣልጀብራ ቤዚክ ዝኾነ ሊኒየር ኣልጀብራ፣ ምክንያቱ ዳታ ስለ ዝኾነ ንዕኡ ከመይ ጌርካ ኢኻ ማኒፕሌት ትገብሮ ወይ ከዓ ትቀያይሮ ንዕኡ ዘፍልጥ ዓይነት ፊልድ እዩ። ስለዚ ናይ ማተማቲክስ ፊልድ ቁሩብ የድልየና። ካልእ ምስኡ ዝኸይዱ ካልኩላስ፣ እዚ እውን ናይ ማተማቲክስ እዩ። ኣብ መወዳእታ ከዓ እቲ ፕሮባቢሊቲ ኤንድ ስታቲስቲክስ ንብሎ፣ እዚ ናይ ስታቲስቲክስ ሞያ እውን የድልየና። ምክንያቱ ፕሮባቢሊቲ ኢኻ ትገብር ዘለኻ ማለት እዚ ሰብ እዚ ከምዚ ክገብር እዩ ስለ ትብል ዘለኻ ልክዕ ሹር ኣይኮንካን ወይ ከዓ 100% ኣይኮንካን ክሳይ ትገብሮ፣ ምክንያቱ ክቕየር ይኽእል እዩ። ግን ምስ ክንደይ ክሳዕ ክንደይ ኢኻ ተኣማሚንካ ከምኡ ትገብር ዘለኻ? 90% ተደኣ ኮይኑ ናይ 90% ናይቲ እዋን ዕውት ክኸውን ይኽእል እዩ ማለት እዩ። ስለዚ እዚኦም እቶም ቀንዲ ዘድልዩኻ ከም መበገሲ ክኸውን ዝኽእል ማለት እዩ። ኣብቲ ካልኣይ እንድሕር ዳ ርኢናዮ እቲ ካልኣይ ስቴጅ ማለት እዩ። እዚ እንድሕር ምስ ሃለወካ ሽዑ እንታይ ትገብር? ናይ ማሽን ለርኒንግ ኮርስስ ቤዚክ ዝኾነ ኮርሳት ትወስድ ማለት እዩ። ሕጂ ምስኡ እንዳወሰድካ ሽዑ እንታይ እዩ እንዳተምሃርካ ሞር እንዳተምሃርካ እቲ ሞያ ሞር ክሳ ክትገብሮ ትኽእል ኢኻ ማለት እዩ። እዚ ሕጂ እቲ ሓፈሻዊ እቲ ኣካይዳኻ ትገብሮ ዘለኻ ማለት እዩ። ኣብታ ሳልሰይቲ ሽዑ እንታይ ኢኻ ትገብር? ኦኬ፣ እቲ ቤዚክ ዝኾነ ኮርሳት እንድሕር ዳ ወሲድካዮ ገለገለ እውን ክሰርሕ እንድሕር ዳ ጀሚርካ እውን ኣብ መወዳእታ ሽዑ ኣድቫንስ ዝኾነ ወይ ከዓ ምዕቡል ዝኾነ ኮርሳት ናቱ ወሲድካ ፕሮጀክትስ እውን ክትጅምር ትኽእል ኢኻ። ናይ ዝኾነ ፅቡቕ ናቱ ናይዚ ፊልድ እንታይ እዩ? ዋላ ሓንቲ ፔኒ ከየጥፋእኻ ንብምሉእ ክትመሃሮ ትኽእል ኢኻ። መብዛሕትኡ ኦፐን ሶርስ እዮም ዝገብሩ። ኦፐን ሶርስ ማለት እንታይ ማለት እዩ? ፍሪ ይገድፍዎሞ፣ ነፃ ይገድፍዎሞ፣ ንስኻ በቃ ዘድልየካ ሓበሬታታት ወሲድካ ክትመሃር ትኽእል ኢኻ ማለት እዩ። ስለዚ ሲ እቲ ናይ ግዜ ጉዳይ ወይ እቲ ናትና ክሳዕ ክንደይ ንደልዮ ጉዳይ እንተዘይኮይኑ ብገንዘብ ብካልእ ድዩ ዋላ ክሳዕ ክንገብር ንኽእል ኢና። ብዘይ ውሕድ ዝኾነ ወፃኢታት ኣውፂእና ሲ ነቲ ፊልድ ክንወስዶ ወይ ከዓ ክንኣትዎ ንኽእል ኢና ማለት እዩ። ስለዚ እዚ እቲ ሓፈሻዊ እቲ ክሳይ ንገብሮ እዩ። ብድሕሪኡ ስራሓት ኣፕላይ ክትገብር ትጅምር ኢኻ ማለት እዩ፣ እዚ እንድሕር ደኣ ሓሊፍካዮ። ስለዚ እዚአን መስላተን ፕሬዘንቴሽንስ ናተይ። ሕጂ ምናልባሽ ዝኾነ ሕቶታት እንድሕር ደኣ ኣለኩም ኮይኑ ወይ ተወሳኺ ሓበሬታታት እውን ክሰምዓኩም እየ። Thank you. የቐንየልና ሓው ተስፋ ጋብር። ብዙሕ ተማሂርና ብዛዕባ ኣርቲፊሻል ኢንተሊጀንስ ቁርብ ኣምር ከም ዝህልወና ጌርካ የቐንየልና። እሞ ሕቶ ወይ ርእይቶ ክቅበል ቁሩባት ኢና። ምናልባት እቶም ክዛረቡ ዘይትኽእሉ ቴክስት ኣብዚ ቻት ኤርያ ኣብ ቴክስት ገብሩልና ትኽእሉ ኢኹም። ሕቶ ተሎ ኢድኩም እናልዓልኩም ማለት እዩ። ክትሓቱ ዕድል ክህበ። ሚዩት ኣለኹም፣ ኣንሚዩት ግበሩ። ቅዱስ ቢንያም ክሓትት ወላ? ያ፣ ሹር፣ ሹር። ንምምሕዳር ክጥዕመና ግን ኢድኩም ሓፍ ኣብሉ ኢኹም ኣብዛ ናይ ክሳይ። ሕረ ቢኒ፣ ጎ ኣሄድ። ኦኬ። ዌል፣ ከምቲ ናይ ብቐዳማይ ዝበልና፣ ቴንክ ዩ መጀመርታ ነቶም ኦርጋናይዘርስ። ቴንክ ዩ ከዓ ተስፋ ጋብር ንዝሃብካና መሃርን ኣገዳስን እዋናውን ሓበሬታ ማለት እዩ። ብጣዕሚ የመስግነካ። ካብኡ ቀፂለ ምናልባት እንታይ ክሓተካ ደሊ፣ ፍልልይ ኣብ መንጎ እዞም ዴቨሎፐርስ፣ ዴታ ሳይንቲስት፣ ዴታ ኣናሊቲክስ ኤንድ ፕሮግራመርስ ዝበሃሉ እንታይ እቲ ፍልልዮም ክተብርሃልና። ምስኣ ከዓ ከምዚ ኣብ መወዳእታ ዝበልካያ ምናልባት ሺፍት ናይ ሞያ ምቕያር ክገብር እንድሕር ደልዩ ሓደ ሰብ በዚ ዝሃብካዮ ናይ ስቴጃት ኣመሃህራ ከም ዝመስለኒ ኣብቲ ናቹራል ሳይንስ ንዝፀንሐ ሰብ ዝሓሸ ኮይኑ ይስምዓኒ እሞ ኣብ ሶሻል ሳይንስ ንዝፀንሐ ሰብ ማለት ኣምር ዘይብሉ ብዛዕባ እቲ ፕሮግራሚንግ እዚ ካልእ ዝበልካዮ ሲ ካብ ስክራች ጀሚሩ ብፍላይ ከዓ ዕድመ ዝደፍአ ናታትና ዕድመ ዝበፅሐ ተኮይኑስ ክዕወት ይኽእል ዶ ካብ ስክራች ጀሚሩ ኣብቲ ትብሎ ዘለካ ሞያ ንክኣቱ ማለት እዩ። የቐንየለይ። ምናልባት ንንኣሽቱ ደሓን ክኾን ይኽእል እዩ፣ ግን ሓደ ዕብይ ኢሉ ኦረዲ ናቱ ዝኾነ ሞያ ሒዙ ብዙሕ ዓመት ዝሰርሓሉ ሞያ ፀኒሕዎስ ናብዚ ትብሎ ዘለካ ንክቕይር እሞ ከዓ ካብ መጀመርታ ጀሚሩ ክመሃር ፕሮግራሚንግ ገለምታሲ ማዕረ ክንደይ ክዕወት ይኽእል ኢልካ ትሓስብ? ቴንክ ዩ። ያ፣ ፅቡቃት ሕቶታት እየን። ቴንክ ዩ ቢንያም፣ ነዘን ሕቶታት ዘምፃእካየን ብጣዕሚ ኣገደስቲ ሕቶታት እየን። እታ ቀዳመይቲ ምናልባሽ እቲ ኣብ መንጎ እቲ ዲቨሎፐርስ፣ ኣናሊስት ንብሎ፣ እቲ ናይ ፕሮግራመርስ ንብሎ፣ ዴታ ሳይንቲስት እውን ንብል። ሕጂ ብዙሕ ማለት ኣብቲ ስራሕ ሕጂ እንድሕር ዳሪእናዮ ተመሳሳሊ ኮይኑ ግን ብዙሕ ነገራት ኣለዎ እቲ ክሳይ ንገብር። ምናልባሽ ሓንሳ ሓንሳብ ዋላ ንዓይ እውን ኮንፊዝ ይገብረኒ እዩ። እቲ ቀንዲ ዋላ እተን ካምፓኒስ እውን ክመፃ ከለዋ፣ ንኣብነት ማሽን ለርኒንግ ኢንጂነር ብለኻ ወይ ዴቭኦፕስ ብለኻ ወይ ከዓ ዲቨሎፐር። ሕጂ እቲ ናይ ሶፍትዌር ዲቨሎፐር እንድሕር ደኣ ኮይኑ ሞር ኦፍ ኣብቲ ናይ ሶፍትዌር ጥራሕ ኢኻ ትፀቅጥ ማለት እዩ። ወሃበካ ሓደ ነገር እሞ ሽዑ ኮድ እንዳገበርካ ንስኻ ክሳይ ትገብር ማለት እዩ። ኣብቲ ናይ ዳታ ኣናሊቲክስ ወይ ከዓ ዴታ ሳይንቲስት ወይ ማሽን ለርኒንግ ገለ ክትብል ከለካ ግን እንታይ ማለት እዩ? ነቲ ዳታ ዘለካ ንዕኡ ቢግ ዳታ መፂኻ ኣኪብካ ሲ ንዕኡ ፕሮሰስ ትገብሮ እሞ ኣብ መወዳእታ ገለ ነገር ካብኡ ሲ ገለ ኣምር ትረክብ ማለት እዩ፣ ገለ ተውፅእ ማለት እዩ። ኣናላይዝ ጌርካ ሲ ወይ እዚ ሲ ከምዚ ኸይድ ኣሎ፣ እዚ ንእሽቶ ነይሩ ሲ ብከምዚ እንዳዓበየ እንዳዓበየ ይኸይድ ኣሎ ወይ ከምዚ ገብር ኣሎ። ድሕሪኡ ሞዴላት ኢኻ ክሬት ትገብር። ሞዴል እንታይ ማለት እዩ? ሕጂ ንኣብነት በቲ ዳታ ሲ በቲ ናይ ዝሓለፈ ሲ ንኣብነት ነጊረኩም ነይረ፣ እቲኣ ከም ኤግዛምፕል ዝሃብኩኹም ናይ ድሙን ናይ ከልብን ትገብር ሞዴል እንድሕር ደኣ ትፈላለ ስእልታት ትፈላለ እንድሕር ደኣ ሞዴል ረኺብና እንታይ ማለት እዩ? እታ ሞዴል እንታይ ትገብር? ነፍሲ ወከፍ ስእሊ እንህባ ሽዑ ሓንሳብ እንድሕር ደኣ ትሬን ጌርናያ ምሂርናያ ኣለና ማለት እዩ። ትሬን እንድሕር ደኣ ጌርናያ ኣብ መወዳእታ ሽዑ እንታይ እያ ትገብር ዘላ? እቲ ኣብ መወዳእታ እቲ ኣይንነግራን ኢና እንታይ ምዃኑ። ሽዑ እንታይ ትገብር? ኦ ያ፣ በቲ ዝሃብካኒ ሓበሬታ ተመርኲሰ እዚኣ ናይ ከልቢ ስእሊ እያ ወይ ከዓ እዚኣ ናይ ድሙ ከልቢ ክሳይ እያ ስእሊ እያ ገለ እንዳበለት ባዕላ እያ ክሳይ ትገብረልና፣ ፕሬዲክት ትገብረልና ማለት እዩ። ሕጂ እዚ ሞር ምስቲ ከምኡ ዝሰርሑ ሰባት እንታይ ንብሎም? እዚ ዴታ ሳይንቲስት ንብሎም ማለት እዩ። ካልእ እውን እንታይ ይገብሩ ካብቲ ናይ ዴታ ኣናሊቲክስ ወይ ከዓ ዴታ ሳይንቲስት ዝገብርዎ እውን ምስቲ ናይ ቢዝነስ ደሲሽንስ እውን ይተሓሓዝ እዩ። ምክንያቱ ንኣብነት ሓደ CEO ናይ ሓንቲ ካምፓኒ ገለ ነገር እንድሕር ደኣ ስኬጁል ወይ ከዓ ፕላን ኣለዎ ኮይኑ እዚ ናይ ሓቂ እዚ ፕላን እዚ ክሰርሕ ክእል ዶ ኣይክእልን በቲ ዳታ ዝተመርኮሰ እዩ ዝኸይድ። ሕጂ እቲ ዴታ ሳይንቲስት እንታይ እዩ ዝገብር? ነቲ ዳታ ዘሎ ኣኪቡ ፕሮሰስ ገይሩ እዚ ከምዚ ከምዚ ኣሎ፣ ኣብ ዝሓለፈ ዓመታት ከምዚ ከምዚ ስለ ዝረኸብና እዚ ከዋፃና ክእል እዩ፣ እዚ ከምዚ ስለ ዘይረኸብና ግን ከምዚ እንተገበርና ዝሓሸ ኮይኑ ይስምዓኒ ኢሉ ምስቲ ናይ ቢዝነስ ደሲሽንስ ከዓ ምስኡ ከዓ ክሳይ ይገብር ማለት እዩ። እንደገና at the same time ከዓ እንታይ እዩ ሓበሬታታት ከዓ ወይ ከዓ እቲ ፕሮብለም ከዓ እቲ ገሊኡ ሲ ኩሉ ይኮነን ብኣርቲፊሻል ኢንተሊጀንስ ሶልቭ ዝግበር። ሕጂ እንታይ ይገብር ማለት እዩ? እዚኣ ከምዚ ዓይነት ዳታ ስለ ዘለና እዚኣ ክሳ ክንገብራ ኢና፣ እዚ ግን ብካልእ ክንገብሮ ንኽእል ኢና። ሕጂ ምስኡ እንታይ እዩ ሞር ኦፍ ምስቲ ናይ ቢዝነስ እንዳተተሓሓዘ ሲ ዝኾነ ደሲሽንስ ክወስዱ ከለዉ ዴታ ድሪቨን ደሲሽንስ ንብሎ ማለት እዩ። እዚ ሕጂ ክሳይ ዘለና ምናልባሽ ሰን መሊሰልካ እንተ ኮይነ ማለት እዩ። ኦኬ፣ ኣብኣ ከለካ ቅድሚ ናብታ ካልኣይቲ ምኻድካ ሓንሳእ እቲ ኣናሊሲስ ምስ ተገበረ ነዚ AI ኣውትፑት ኣብ ምሃብ ጥራይ ድዩ ዝሕግዘና ዋላ ኢንተርፕሪት ኣብ ምግባር እውን ይሕግዘና እዩ? ንኣብነት ሳይንቲፊክ ዝኾነ ዳታ ህልወካ እሞ ኣብቲ ኣናሊሲስ ከም ዝበልካዮ ይሕግዘካ እቲ AI፣ ዝኾነ ኣውትፑት ከዓ ሂብካ ኣሎ። ንዕኡ ብኸመይ ኢንተርፕሪት ትገብሮን እንታይ ዓይነት ዲሲዥን ትወስድን ግን ናይ ሂማን ኢንተርፈረንስ ከድልዮ ድዩ ዋላ ስቲል እቲ AI ይሕግዘና እዩ ኣብቲ ኣብኡ ምውሳንን ኣብቲ ነቲ ዳታ ኢንተርፕሪት ኣብ ምግባርን? ያ፣ እዚኣ እውን ፅብቕቲ ሕቶ። እሳ እንታይ እያ እታ ክሳይ ትገብር? ኩሉ ግዜ ንሕና ኢና፣ እቲ ሰብ እዩ ሕጂ እቲ ዴታ ሳይንቲስት ንብሎ ወይ ከዓ ዴታ ኣናሊስት ንብሎ እሱ እዩ። ካብኡ ማለት እሳ ሕጂ እንታይ እያ ትገብር እታ ናይ ሞዴል ንብላ? ንኣብነት እንታይ ኢኻ ክትገብር ደሊኻ ዘለኻ ኣብቲ ክስታይካ መጀመርታ ፍሬም ዝገብሮ እቲ ሰብ እዩ ፍሬም ዝገብሮ። ኦኬ፣ ኣነሲ ነዚኣ ሓበሬታ እዚኣ ኣነ ከምዚኣ ከምዚ ትገብረለይ ክሰርሕ ደልየ ኣለኹ። እሳ ሕጂ እንታይ እያ ትገብር እታ ስራሓ? ኦኬ፣ ንኣብነት ከምዛ ዝበልኩኹም ማለት እዩ። ንኣብነት ዓምስ ኔክስት ይር ሓንቲ ካምፓኒ ሲ መክሰብ ክትረክብ ድያ በዚ ሓደ ፕሮዳክት ኢንትሮዲስ ጌራቶ ዘሎ ኣይገበረቶን፣ በቲ ሓበሬታ ገይሩ ሞዴል ትሬን ገይርዋ ዘሎ ወይ ከዓ ምሂርዋ ዘሎ እቲ ሰብ እዩ። ካብኡ ኢንተርፕሪቴሽን ዝገብር ሽዕኡ እንታይ እዩ? ቤዝ ናይቲ እሳ ትህበካ ኣውትፑት እቲ ሰብ እዩ ሽዕኡ ኢንተርፕሪቴሽን ገይሩ ኣፕሊካብል ድዩ ምስቲ ካምፓኒ ዝኸይድ ድዩ ኣይከውንን እስኻ ክሳይ ትገብራ ማለት ኣናላይዝ ትገብሮ ማለት እዩ። ሕዚ እንታይ ማለት እዩ? ብሙሉእ ኣውቶሜት ክትገብሮ ቁሩብ ምናልባሽ ክሳይ ገብር እዩ፣ ግን እሳ ኣብቲ ሓደ ሜን ዝኾነ ስቴጅ ትሕግዘካ እሞ እስኻ ብቅድሚትን ብድሕሪትን እቲ ትገብሮ ግን እቲ ሰብ እዩ፣ እቲ በዓል ሞያ እዩ ከምኡ ዝገብር ማለት እዩ። ኣብዚኣ ንእሽተይ ኣብነት ዝኾነት ምናልባት ፊዶማ እዩ። እዋ። መስለኝ። እቲ እዛ ቢንያም ፅቡቅ ተበግሶ እያ። ምክንያቱ ምስቲ ናይቲ ሌበር ማርኬት ኢምፓክት ወይ ከዓ ኣብቲ ዕዳጋ ዕዮ ከምፅኦ ዝኽእል ለውጢ ወይ ከዓ እንታይ ዓይነት ስራሕ እንታይ ትንከፍ ዝብል ክሪቲካል ሕቶ እያ ንሳ። ምክንያቱ እቲ AI ከምዚ ተስፋጋብር ዝበሎ እቲ ናይ ፕሬዲክቲንግ ኮምፖነንት ናይቲ ስራሕ ፕሬዲክት ናይ ምግባር ኮምፖነንት ናይቲ ስራሕ በቲ AI ብኡ ክውሰድ እዩ። ግን ጃጅመንት ፓርት፣ ጃጅመንት እዚ ዝበሎ ሕጂ ደሲሽን ሜኪንግ ማለት እዩ። እቲ ጃጅመንት ግን ብደቂ ሰባት እዩ። ሕጂ ኢንፋክት እዞም ኢኮኖሚስት ብኸመይ ሪእዎ እቲ ኮስት ኦፍ ፕሬዲክሽን ኣፀቢቑ ነኪ ኣሎ። ምክንያቱ እቲ ቴክኖሎጂ ሓሲሩ ኣሎ ሕጂ ማለት እዩ። ብኡ መንፀር ሕጂ ከምዚ ኮምፕሊመንታሪ ጉድ ሰብስቲቱት ገለ 101 ዝኩር ዝኾንኩም ገሊኦም ማለት እዩ። እቲ እዚ ፕሬዲክሽን ግን እቲ ቫልዩ ጃጅመንት ዝበሃል ተሓዊስዎ ትርጉም የብሉን ብዙሕ ግዜ። ስለዚ ኮስት ኦፍ እቲ ቫልዩ ጃጅ፣ እቲ ጃጅመንት ናይ ምሃብ ክሳይካ ከዓ ኣፀቢቑ ክኸብር። ምክንያቱ ንፉዕ ሰብ ኮንካ ኣመዛዚንካ ዝሓሸ ውሳነ ናይ ምውሳን ወይ ምኽሪ ናይ ምሃብ ዓቕሚ ክህልወካ ስለ ዝኾነ፣ ስለዚ ስራሕ ሙሉ ሙሉ ጠፍእ ኣይኮነን። ገለገለ ስራሕ እቲ ናይ ፕሬዲክቲንግ ኮምፖነንት ናቱ ክዕብለል እዩ በዚ AI፣ ግን ምስኡ ከዓ ሰባት ከድልዮ ናታቶም ማለት ሚዛን ክህቡ ዝኽእሉ፣ ናታቶም ምኽሪ ክህቡ ዝኽእሉ። ንኣብነት ክበኩም ሕጂ እዚ ብዙሓት ኢኮኖሚስት ብኸመይ ይርእይዎ ነዚ ናይ AI ቴክኖሎጂ፣ ልክዕ ከምዚ ኢንተርነት ኣብ 1995 ክመፅእ ከሎ ዓቢ ብዙሕ ዘረባ እዩ፣ ኒው ኢኮኖሚ እናተባሃለ። ቅድሚ 95 ብዙሕ ግዜ እቶም ዲፈንስ ዲፓርትመንትን ገለገለ ሒደት ካምፓኒስ እየን ዝጥቀማ ነይረን። ድሕሪ 95 ግን እቲ ኮስት ኦፍ ኣሪትሜቲክ ካልኩሌሽንስ ኣፀቢቑ ሓሲሩ፣ ሓድሽ ምዕባለ መፂኡ ማለት እዩ። ሽዑ እቲ ቴክኖሎጂ ኣብ ኩሉ ኣትዩ ማለት እዩ። እቲ ኣሪትሜቲክ ኮምፒቴሽን ዘድልዮ ስራሕ ዘበለ ኩሉ ኣትዩ፣ እታ ኢንፑት እቲኣ ስለ ዝሓሰረት ብዙሓት ስራሓት ሕጂ እቲ ፓርት ናቱ ንኣብነት ኣካውንታንት ታይፕ ምግባርን ምድማር ምጉዳል ኩሉ እዚ ባዕልኻ ትገብሮ ነርካ ቅድሚ ሕጂ፣ ቅድሚ እዚ ኩሉ ሶፍትዌር ትምፅኦም ዋላ ገለ ማለት እዩ። ሕጂ ድሓር ግን ምስኡ ድመፅ እንታይ ኣሎ? እቲ ኣሪትሜቲክ ፓወር ዋላ ራሱ ተሓሰረ፣ እቶም ኣካውንታንትስ ስራሕ ኩሉ ክጠፍእ እዩ ገለ ብዙሕ ዘረባ ነይሩ ዝከረኒ። ንምንታይ ኣይጠፍአ እንተ ኢልና፣ ወል እታ መሽን ክትገብረልካ ትኽእል ሕራይ ታይፒንግ ኦፍ ኮርስ ተመሓይሹ ኣሎ፣ እቲ ምድማር ምጉዳል እውን ከምኡ። ግን ኣካውንቲንግ ስም ምድማር ምጉዳል ጥራሕ ኣይኮነን። ሕጂ ንኣብነት ኣብ ባንክ ሰርሐ ተኮይነ ተራ ኢንትረስት ሬት ብ0.1 ፐርሰንት ወሲኻ ሲ እቲ ናቲ ፕሮፊት ናይታ ካምፓኒ ከመይ ክኸውን እዩ? 0.1 ሳምቲንግ ገለ ተራ ጎዲሉ ከምታ ክኸውን እዩ። እዚ ኩሉ ኣናሊሲስ እቲ ሲናሪዮስ ቢልድ ዝገብር ዝኽእል ሰብ የድሊ። ብኡ መጠን ከማን ዝያዳ ይዓቢ ኣሎ ማለት። ስለዚ ሕጂ እቲ ስራሕ እዚ AI ቴክኖሎጂ ከዓ ከምዚ ቱል እንድዩ፣ ቱል ማለት እዩ። ኣብ ኩሉ ክንጥቀመሉ ኢና። ብዙሕ ቦታታት ብፍላይ እቲ ፕሬዲክቲንግ ክሳይ ዘድልዮ፣ ሕጂ ንኣብነት ፎርካስቲንግ፣ ንኣብነት ዌዘር ፎርካስቲንግ፣ ዋላ እዚ ኣብዚ ኢኮኖሚክስ ንኣብነት ብዙሕ ግዜ ድሮ ክንጥቀመሉ ጀሚርና ኣለና። ንኣብነት ኣብዚ ናይ ኢምፕሎይመንት ኢንሹራንስ ዝበሃል ወይ ከዓ ኣሜሪካ ምናልባት ኣንኢምፕሎይመንት ኢንሹራንስ እዮም ስለ እንትብሎም፣ እቶም ክሌም ዝገብሩ ሰባት ክሳብ ክንደይ እዮም ኩሎም ሓቀኛታት፣ ዲፎልት ግጉይ ዝኾነ ወይ ከዓ ዘይቅኑዕ ክሌም ኣሎ። ሕጂ ኣይደንቲፋይ ክትገብር ተኾንካ ኣብዚ ሕጂ AI ዓብዪ ኣስተዋፅኦ ኣለዎ። ምክንያቱ ፅቡቅ ዝኾነ ሞደል ፕሬዲክት ክገብረልካ ክእል እዩ። እዚ ሰብ እዚ ዲፎልት ወይ ከዓ እዚ ሓሶት ምዃና እዛ ክሌም እዚኣ ሲ there is 90 ሚእታዊት ፕሮባቢሊቲ ኣሎ ኢሉ ክነግረካ። ስለዚ ክፈላለዮም ትኽእል ኢኻ ናይ ብሓቅን ናይ ሓሶትን ዝበሃል ኣፕሊካንትስ። እዚ ናይ ክሬዲት ካርድ ዲፎልት ገለ ዝበሃል ኣብ ባንኪንግ፣ ኣብዚ ኢንሹራንስ ወርልድ፣ ኣብ ኩሉ ሕጂ ድሮ ኣትዩ። እዚ እታ ፕሬዲክቲንግ ፓርት ማለት እዩ። ግን ምስኣ ትኸይድ እታ ናይ ተስፋዬ ዝበላ እታ ናይ ጃጅመንት ወይ ከዓ እቲ ሲናሪዮስ ኣውፂኻ ኣናላይዝ ናይ ምግባር ገለ ዘሎ ኮምፖነንት ናቱ ዝያዳ ከማን ክኸብር እዩ እሱ ከምኡ ዓይነት ሰርቪስ ናይ ምሃብ። ስለዚ እቲ AI ዝስክኦ ስጋብ ሕጂ ተረዲእና ዘሎ ማለት እዩ። ብከምኡ ተሓዝናዮ፣ I think፣ ወይ ከዓ ተተገንዘብናዮ ሲ ሓጋዚ ኮይኑ ይስማዓኒ። ብፍላይ ኣብዚ ኣብቲ ናቱ ኢምፓክት ኣብቲ ሌበር ማርኬት ሓውና ተስፋጋብር ተዛረቦ፣ ኩሉ ስራሓት ክጠፍእ ማለት ኣይኮነን፣ ግን እቲ ፕሬዲክቲንግ ኮምፖነንት ናይቲ ስራሕ፣ ሕጂ ንኣብነት ሓኪም ኢልና፣ ሓኪም፣ ዘረባ ኣብዝሓልኩም ኣለኹ እምበሪ፣ ሓኪም ሕጂ ንኣብነት እግርኻ ተሃሪምካ ትኸዶ ስባር ድያ ወላ ጎርፂ ድያ ወይ ከዓ ስኢላ ማህረምቲ ድያ ክፈልያ ተኮይኑ፣ መጀመርያ እንታይ ይብለካ ክእል እዩ? እስከ ደሓን ድሕሪ ሰሙን ምፃእ፣ ደሓን ትመስል። ምስ ተመለስካ ሕጂ ሓበሬታ ይረክብ ዘሎ። እቲ AI ከዓ the same thing፣ ኢንፎርሜሽን። ሕጂ ምስ ተመለስካ ዘይተሓዊኻ እሞ ራጆ ክትገብር ኢኻ ይብለካ። እታ ራጆ ሕጂ እውን ኣነዘር ኢንፎርሜሽን። ድሕሪ ሕጂ ዘይረኣያ ከዓ ምናልባት MRI ይብለካ ክኸውን ወይ ገለ። ሕጂ እቲ AI ሜሽን፣ እታ AI ኣርቲፊሻል ኢንተሊጀንስ፣ እዛ ሓኪም ተኸጠሞ ትኽእል እያ። እዚ ከምታት ሓበሬታ ኩሉ ፊልም ምስ ገበርናያ ክነገረካ ትኽእል እያ። ነቲ ሓኪም ትሕግዞ፣ ግን እቲ ሓኪም እዩ መጨረሻ ጃጅ ዝገብር። ድሕር ከምዚ ኣክሽን ወሲደ ከምዚ ሪስክ ኣለዎ፣ ስለዚ ከምዚ ክኸውን ኣለዎ። እታ ዓባይ ኮይና ጠቃሚት ኮይና ዝረኸብኳ ካብዛ ናይ ተስፋዬ ትምህርቲ ሎመዓልቲ፣ እታ AI ስኒ ከምዚ ናይ ፕሬዲክቲንግ ኮምፖነንት ዘሎ ኣስፔክት ናይ ስራሕ መብዛሕትኡ ሱቕ ክዕብለል እዩ፣ ግን ካልእ ሸነኹ ኣሎ፣ ምስኡ ድኸይድ ከዓ ስራሓት ስለ ዘሎ፣ ምናልባት እቲ ሓድሽ ዓውድና ክንቅይር ጥራሕ ዘይኮነ ዘለና፣ እቲ ኢምፕሊኬሽን ኮይኑ ይስምዓና ንዓይ፣ ዓውዲ ምቕያር ዘይኮነሲ፣ ኣብ ዘለናዮ ዓውዲ ሓደ እቲ AI ተኣሽሙ ዓቕምታት ክነማዕብል ንኽእል ተኮይንና ብምዕባል፣ እቶም ንኣሽቱ ከም ዝበልካዮም ቢኒ፣ እቶም ብሕጂ ዘጽንዑ ዘለዉ ምናልባት ኣብቲ ዓውዲ ክኸዱ ይኽእሉ እዮም። እቶም ዝዓበና ከምዚ ከማና ግን ምናልባት እታ ንሕና ክነድምዓላ ንኽእል ዓውዲ ኣብታ ዘለናያ ከማን ዋጋ ክህልዎ ይኽእል እዩ ዝብል ግምግም ኣለና። ምናልባት ሙሉእ ሙሉእ ኣይኮነን ናይ ግድን ክቕየር እቲ ሰብ ኮይኑ ይስምዓኒ። ተዛጊ ኣርመኒ ከለስፈ። Thank you. Yeah, I think, yeah. ያ፣ ፅቡቅ ሓበሬታ። Thank you ዮባ። ፅቡቅ ክስታይካ ጌርካየን ዘለካ። ምናልባሽ ናብታ ካልኣይቲ ክንከይድ፣ እታ ናይ እታ ፕሮፌሽንሲ ክሳዕ ክንደይ ኢና ክንከይድ ንኽእል፣ ማለት ንኩሉ ድዩ ዝኸውን ወይስ ነቶም ንኣሽቱ ጥራሕ እዩ ገለ ዝበልካያ ቢንያም እውን ብጣዕሚ ኣገዳሲ ክስታይ እያ። ሕጂ እንታይ እዩ እቲ ብክልተ ነገራት እዩ ዝሪኦ። እቲ ንእሽቶ እንድሕር ደኣ ኮይኑ ምናልባሽ ግዜ ስለ ዘለዎ ናብቲ ቤዚክስ ገለ ክኸይድ ይኽእል እዩ። ብኡ ገይሩ ከዓ ብዙሕ ነገራት ክገብር ይኽእል እዩ። ግን በቲ ሓደ ወገን ከዓ ሓደ ካብቲ ኣገዳሲ ባእታ ናይቲ ፊልድ ከዓ እንታይ ኣለና፣ እቲ ዶሜን ኤክስፐርቲስ እንብሎ ማለት እዩ። ዶሜን ኤክስፐርቲስ ሕጂ እንታይ ማለት እዩ? ንኣብነት ኣነሲ ኣብ ናይ ሄልስ ኬር ዳታ ኣናሊቲክስ ወይ ከዓ ዴታ ሳይንቲስት እንድሕር ደኣ ክኸውን ኮይነ፣ ኣብቶም ናይ ሄልስ ኬር ፕሮፌሽናልስ ዝኾኑ፣ ንኣብነት ዶካተር ድዮም ወይ ኣብኡ ሪሰርች ዝገብሩ፣ ኣብኦም እየ ዲፐንድ ዝገብር። ካብ ዚሮ ተበጊሰ ክገብር ኣይክእልን እየ፣ ወላ ክኢላ ናይ ዳታ ይኹን ደኣ እምበር። ምክንያቱ እንታይ እዩ፣ እታ ኮምፒውተር ከምዛ ክንብላ ዝፀናሕና ነቲ ቅድሚያ ማለት እዩ፣ እታ ኮምፒውተር ትህበና ካብቲ ንህባ እያ ትብገስ። ሕጂ እንታይ ማለት እዩ፣ እንድሕር ደኣ እንታይ ዝብልዎ ነገራት ኣሎ ኣብ ናይ ክስታይ፣ garbage in is garbage out። ስለዚ ጋርቤጅ እንድሕር ደኣ የእቲናላ ሲ ከምኡ እያ ክትበና። ምክንያቱ ረሳሕ ማይ እንድሕር ደኣ ኣእቲና ሲ ረሳሕ እያ ክሳሕ ትገብረልና ማለት እዩ። ሕጂ እንታይ ማለት እዩ፣ እቲ ንሕና እንህባ ብጣዕሚ ኣገዳሲ እዩ፣ እቲ ኢንፑት እንህባ ማለት እዩ። እቲ ኢንፑት ኣገዳሲ ክኸውን እንድሕር ደኣ ኮይኑ፣ ሕጂ መን እዩ ጋይድ ዝገብረካ? እቶም ኤክስፐርትስ ኣብቲ ዶሜን ዘለዉ፣ ኣብነት ኣብቲ ናይ ሄልስ ኬር ፕሮፌሽናልስ እንድሕር ደኣ ኮይኖም፣ እሶም እዚ ሰንስ ይገብር እዩ፣ እዚ ግን it doesn't make sense ከምዚ ዘለዎ እዚ እንድሕር ደኣ ኢሎምካ፣ ኦ ኦኬ፣ ስለዚ ብኡ ተመርኪዝካ ከዓ እስኻ እቲ ኣናሊቲክስ ናትካ ትገብር ማለት እዩ። ሕጂ እንታይ ማለት እዩ፣ እቲ ዕድመ ዘለዎ ወይ ከዓ እቲ ኣብ ካልእ ሞያ ዘለዎ ብጣዕሚ ኣገዳሲ ነዚ ዘለዎ ማለት እዩ። ምክንያቱ ካምፓኒታት ሕጂ ኣብ ከምዚ ብጣዕሚ ይደልያ። ምክንያቱስ ነቲ ዳታ ጥራሕ ክሳይ ጌርካዮ ብረው እንድሕር ደኣ ኮይኑ ከምዚ እዮባ ክብሎ ዝፀንሐ እውን ዋላ ሓንቲ ትርጉም የብሉን። ኣናላይዝ ዝገብር ምስቲ ናቱ ኤክስፐርት ናቱ ኣተሓሒዙ ናብቲ ዝደልዮ ነገራት ከምፅእ ዝኽእል እቲ ሞያ ዘለዎ ኣብ ካልእ ስለዝኾነ ሕጂ እንታይ ትገብር? ንኣብነት ኢኮኖሚክስ ወይ ከዓ ሄልት ኬር ፕሮፌሽናል እንድሕር ደኣ ኮይኑ ሓደ ሰብ ናብ ናይ ዳታ ክኣቱ እንድሕር ደኣ ኮይኑ በብቁሩብ ሕጂ ዶሜን ኤክስፐርቲስ ስለ ዘለዎ ኣብቲ ፊልድ ማለት እዩ እንዳወሰኸ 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 ኣፕላይ እንዳገበረ በብቁሩብ ክኣቱ ይኽእል እዩ። ሕጂ እዚ እንታይ ማለት እዩ? ኣብቲ ዘለዎ ካምፓኒ እውን ክጅምር ይኽእል እዩ። ጥራሕ እቲ ቤዚክስ ዝኾነ ወሲዱ ሽዑ ምስቲ ዘለዎ ሞያ ወይ ከዓ እቲ ኤክስፒሪየንስ ክሕግዞ ይኽእል እዩ፣ በብቁሩብ ክኣቱ ይኽእል እዩ። እቲ ንእሽቶ ኮይኑ ካብ ዜሮ ዝብገስ ዘሎ ከዓ ከምቲ ዝሃብክዎ ምናልባሽ ፕሮግራሚንግ እንዳገበረ ድዩ ካልኩላስ እንዳገበረ ድዩ ንዑ እንዳማዕበለ ፕሮጀክት እንዳሰርሐ ሕጂ እንታይ እዩ እቲ ፅቡቁ ኣብዚ እዚ ፊልድ ብሓፈሻ ገፊሕ እዩ፣ ብጣዕሚ ገፊሕ እዩ። ግን እንታይ ትገብሮ እንታይ እዮም ዝብልዎ እቲ learning by doing ማለት ኩሉ እቲ ትገብሮ ሲ በቲ እንዳሰራሕካዮ። ንኣብነት ፕሮጀክት ትጅምር ንእሽቶ ፕሮጀክት ንዓኣ እንድሕር ደኣ ፕሮጀክት ሰሪሕካያ ንዓኣ ክሰርሕ ክትብል ብዙሕ ነገራት ስለትመሃር እንዳተምሃርካ ክሽዑ እቲ ሞያ ከዓ እንዳጥረኻዮ ትኸይድ ኣለካ ማለት። ስለዚ ብኩሉ መንገዲ ሲ ይከኣል እዩ ማለት እየ ቢንያም። ሓፈሻዊ ሕቶ ማለት እየ እምበር ኣነ ንባዕለይ እውን ኣብ ኮም እየ ሕጂ ኣብ ዴታ ሳይንስ እየ ዝሰርሕ ዘለኹ። ዋላ ባክግራውንድ ካልኦኹም ግን ንኩልና መታን ከም ዝከኣል ብኣኻ ብመገዲ ናትካ ክትግለፅ ስለ ዝደለኹ እየ እምበር እሱ ፅቡቅ ኣለኻ። ኣብቲ ዘለካ ኤክስፐርትስ ቢልድ ኣፕ እናገበርካስ ክተማዕብሎ ትኽእል። ኣነ ንባዕለይ እውን ኣብኡ እየ ሕጂ ዝሰርሕ ዘለኹ። Thank you። ፅቡቅ፣ thank you ቢንያም። Okay, thank you ቢኒ። ሃብቶም ሃብተ ክሓትት የብላ ኣሎ እሞ ዶክተር ሃብቶም። ተስፋ ጋብር የቐንየልና። ኣዝዩ ደስ ዝብል ኣርእስቲ እዩ፣ ግዜያዊ ከዓ። ናተይ ሕቶ እንታይ እዩ? ከም ዝበልካዮ ኣብ ኩሉ ግዜ ኣብ ፅቡቅ ሕማቅ ኣሎ፣ ኣብ ሕማቅ ፅቡቅ ኣሎ። እቲ ናይ ኣርቲፊሻል ኢንቴሊጀንስ ፀፅቡቁ ነጊርካና። ቅድም ኢልካ እውን እቲ ሕማቅ ሳይድ ናቱ ቁሩብ ገሊፅካዮ ነርካ፣ ብፍላይ ኣብቲ ፌክ ኒውስ ዝበሃል እቲ ሓበሬታ። ከም ሕብረተሰብ ከዓ ናይ ብሓቂ ብፍላይ ከም ኤርትራውያን ኣብቲ ፌክ ኒውስ ወይ ኣብቲ ዜና ቁሩብ ሓደ ሓደ ግዜ ዝጠፋእና ኮይኑ ይስምዓኒ ብዙሕ ኣርእስቲ። ስለዚ ኣብዚ ኮንቴክስት ኣብ ግምት እቲኻሲ ገለ ነገር እንተትብል፣ እንታይ እዩ እቲ ክግበር ዘለዎ፣ ወይ እውን ናይ ሳይንስ እዩ ክንጥንቀቀሉ ዘለና ኣብ ዝብል ንእሽተይ ተተብርሃ ፅቡቅ ምኾነት። የቐንየለይ። ያ፣ ፅብቕቲ ሕቶ። Thank you ሃብቶማ። ብጣዕሚ እዋናዊት ዝኾነት ሕቶ እያ፣ ምክንያቱ ምስቲ ዘሎ እዋን እዩ ዝኸይድ። ማለት ብሓፈሻ እንታይ እዩ፣ ከም ኮሚኒቲ ጥራሕ ዋላ ዘይኮነ ሞር ንዓና ይምልከተና፣ ግን ብሓፈሻ ንህዝቢ ዓለም ኣጨኒቁ ዘሎ ማለት ብዙሕ ነገራት ወሪ ዝገብር ዘሎ እዩ እዚ ናይ ፌክ ኒውስ ወይ ከዓ እዚ ናይ ዲፕ ፌክ ዝበሃል፣ ሓደ ካብቲ ናቱ ድሮባክ ማለት እዩ። ካልእ ብዙሕ ነገራት እውን ኣለዎ። ምናልባሽ ፓርቲኩላርሊ ምስኣ ክንከይድ ንኽእል ኢና። ግን እንታይ እዩ ማለት ንዝኾነ ሓበሬታ ሕጂ ዝመፅእ፣ ንኣብነት ዝሓለፈ ሰሙን ገለ ዝሪኣ ዝነበርኩ ሲ ናይ ኩን ኤልዛቤት ክሳይ ጌራ ሲ መደረ ሂባ ነይራ ሓንቲ፣ ማለት ልክዕ እሳ እያ ኮፍ ትብል፣ እሳ ክሳይ ከም ዝገበረቶ ግን እሳ ኣይኮነትን። So ዋላ ሓንቲ ክትፈልያ ኣይትኽእልን ኢኻ እታ ቪድዮ፣ እሳ ከም ትገብር እያ ግን ከምኡ ዓይነት እሳ ክትዛረብ ኣይትኽእልን እያ በቲ ናታ ክሳይ ማለት እዩ። ሕጂ እንታይ ማለት እዩ፣ ንዝኾነ ዝመፅእ ሓበሬታ ፊልተር ጌርና ማለት ንሕና ሲ ኣዌር ክንከውን ክንክእል ኣለና። ምክንያቱ ንክትፈላልዮ ዘለካ ማለት ርኢኻ ጥራሕ በቲ ዝሰምዖ ልክዕ በቲ ክሳይ ዘለዎ። ንኣብነት ንሓደ ግዜ ንኦባማ ሲ ቻይና ከም ዝዛረብ ገይሮም እዮም ኣምፂኦሞ ነይሮም። መደረ ብቻይና ይገብር ነይሩ ኦባማ፣ ኣይክእልኒ ቻይኒዝ። ሕጂ እንታይ ማለት እዩ ግን ተዛሪቡ ኩሉ እቲ ሓበሬታታት ክሳይ ገይሩ ማለት እዩ። ምናልባሽ ካልእ ቪድዮታት ክሰደልኩም ክእል ዳሕራይ፣ ግን እቲ እንታይ ማለት እዩ ሕጂ እቲ ጥዑይን ዘይጥዑይን ወይ ከዓ እቲ ሕማቕን ጥዑይን ሓበሬታ ክትፈላልየሉ ኣብ ዘይትኽእል እዋን እዩ ዘለዎ። ሕጂ ሓደ ካብቲ ዲፕ ዝኾነ ናይ ሪሰርች ኤርያ እዩ። ምክንያቱ ንዕኡ ሲ ከመይ ጌርካ ኢኻ ሚቲጌት ትገብር፣ ከመይ ጌርካ ኢኻ ነቲ ሪስክ ናቱ ከተጉድሎ ትኽእል፣ ብዙሕ ሪሰርች ይካየደሉ። ምክንያቱ እዚ ኣክቲቭ ክሳይ ዲቨሎፕመንት ስለ ዝካየደሉ ስቲል እቲ ሶሉሽን ኣይኮነን። ንሕና ግን ከም ሕብረተሰብ ኣነ እንታይ እየ ዝብል፣ ልክዕ እቲ ንሕና ክንወስዶ ከለና እቲ ሓበሬታ ሲ ከነንብቦ ከለና ብጥሪኡ ክንወስዶ የብልናን እየ ዝብል ኣነ። እንታይ ማለት እየ? ካብ ዝተፈላለየ ሓበሬታታት ወይ ከዓ ሶርስስ፣ ንኣብነት ሓንቲ ነገር እንድሕር ዳ ረኪብናስ ንዓ ውስድ ኣቢልና ቁንጭል ኣቢልና ብኣ ጌርና ክንወስድ ዘይኮነስ፣ ኦኬ ኣብ ካልእ ከ እንታይ ይበሃል ኣሎ፣ በዚ ከ እንታይ ይበሃል ኣሎ፣ ንሕና ሲ ክንመምን ክንመዛዝን ክንክእል ኣለና ማለት እዩ። ነቲ ዘሎ ሓበሬታ ዳይሬክትሊ እንድሕር ዳ ወሲድናዮ ግን ሓደገኛ ነገር ክኸውን ስለ ዝኽእል ንዓና እውን ናብ ዘይተደለየ ከም ሕብረተሰብ ንዓና እውን ክሃስየና ክእል፣ መሊሱ ክፈላልየና ክእል፣ ብዙሕ ነገራት ምዚ ናይ እዚ ካልእ ባያስ እውን ከምፅእ ክእል። ሕጂ ብዙሕ ነገራት ስለ ዘለዎ ኣብ ከምኡ ሕጂ ምናልባሽ ሞር ከምዚ ርጡብ ዝኾነ ሓበሬታ የብለይን፣ ምክንያቱ እሱ ንባዕሉ ንምሉእ ህዝቢ ዓለም ኣሸጊሩ ስለ ዘሎ። ግን ንሕና ሲ ከም ሕብረተሰብ ጎረሓት ኮይና ማለት ሲ ንዓና ክሳይ ዝኸውን ብኩሉ መልክዕ ክንፈላልዮ ማለት ሲ ከነንብቦ ክንሪኦ ክንክእል ኣለና ኢለ ዝሓስብ ከም ሓበሬታ፣ ምክንያቱ ናይ ሓበሬታ እዋን ስለ ዝኾነ ማለት እዩ። ካልእ ምስኡ ዝመፅእ ምናልባሽ ምስኣ ምዛ ናይ ሃብቶም ዝበላ ጥቕሚ ጥራሕ ድዩ ዘለዎ ናቱ ሕማቕ ክሳይ እውን እቲ ባያስ ንብሎ እውን ኣሎ። ባያስ እና ሰንስ ሕጂ ብጣዕሚ ኣገሸጊርዎም ዘሎ። ባያስ ማለት እንታይ ማለት እዩ? እቲ ዳታ ትረኽቦ፣ ንኣብነት ናይ ፃዓዱ ዳታ ጥራሕ እንድሕር ዳ ረኪብካ፣ ንኣብነት እዚ ናይ ሂማን ሪኮግኒሽን፣ እዚ ናይ ቪድዮ ሪኮግኒሽን እንድሕር ዳ ሪኢኹሞ፣ እዚ ናይ ሎ ሪኢንፎርስመንት ኣብዚ ናይ ኣሜሪካ ወይ ኣብ ካልእ ክሳይ ዝገብር ብዙሕ ነገራት ዘዛርብ ዘሎ፣ እቲ ዳታ ክተምፅእ ከለካ ንኣብነት ናይ ፃዓዱ ጥራሕ እንድሕር ዳ ጌርካዮ ነቲ ፃዓዱ ጥራሕ ክሳይ ትገብረልካ፣ ወይ ናይ ፀለምቲ ጥራሕ ኮይኑ ከምኡ ትገብር። ሕጂ ንብሙሉእ ዘማእከለ ዳታ ከ ኣለና ድዩ የብልናን? እሱ ከዓ ኣለዎ እቲ ባያስ ንብሎ፣ እቲ ናይ ኣርቲፊሻል ኢንተሊጀንስ ባያስ ንብሎ ማለት እዩ። ሓደ እዚ ሕጂ ካብቲ ኣክቲቭ ዝኾነ ሪሰርች ስቲል ዝካየደሉ ዘሎ እዩ፣ ግን መብዛሕትኡ ግዜ ብዙሕ ነገራት እሱ እውን ክንጥንቀቀሉ ክንክእል ኣለና። ምናልባሽ ኣብቲ ፊልድ እንድሕር ዳ ኣለካ ኮንካ ወይ ገለ እንድሕር ዳ ኮይኑ፣ እዚስ ናይ ሓቂ ሪፕረዘንታቲቭ ድዩ ምስቲ ዘሎ ኩነታት፣ ወይሲ እቲ ዳታ ናተይ ባያዝ ስለ ዘለዎ እዩ? ልክዕ ከምዚ ምሽ ባያዝ ንሕና ክሳይ ንገብር፣ ኣብነት ሓበሻ እንድሕር ርኢናስ ምፅእ ኢልናስ ከም ሓውካ ጌርካ ክሳይ ትገብሮ እሞ ነቲ ካልእካ ገለ ነገር ባያዝ ኣለካ ኢንተንሽናሊ ማለት ኣንኢንተንሽናሊ ትገብሮ ነገራት ማለት እዩ። ሕጂ እዚ እንታይ ማለት እዩ? ልክዕ ከምቲ ሰብ ናቱ ባያስ ዘለዎ፣ እቲ ዳታ ከዓ ብሰባት ስለ ክሬት ዝኸውን ዘሎ እሱ ንባዕሉ ኣብቲ ናይ ኣርቲፊሻል ኢንተሊጀንስ ኣልጎሪዝምስ ከዓ ኣብኡ ከዓ ይረአ ኣሎ ማለት እዩ። ስለዚ ገለገለ ነገራት ኣሎ ንዕኡ ክሳይ ዝግበር፣ ግን ከምኡ ዓይነት ነገራት እውን ኣለዎ እቲ ናቱ ድሮባክስ ማለት እዩ። ኦኬ፣ ቴንክ ዩ፣ የቐንየልና። ምናልባት ምዛ ርእይቶ ዝሃባ ተስፌ፣ እሱ እኳ ዋላ እውን ዝኾነ ስታቲስቲካዊ ሓበሬታ ዝምልከት እዩ። እቲ ኩሉ ግዜ ንረኽቦ መደምደምታ ወይ ከዓ እቲ ኢንፈረንስ ኩሉ ግዜ ካበይ መፂኡ ንመን ውክል ኢልና ክንሓትት ግቡእ ኮይኑ ይስምዓኒ። እቲ ዝንቡዕ ዝኾነ ሓበሬታ ኩሉ ግዜ እቲ ፅቡቕቲ ዘረባ ዛሪብካ ነርካ፣ ጋርቤጅ ኢን ጋርቤጅ ኣውት እንታይ ማለት እዩ? ናይ ፀለምቲ ጥራሕ ሓበሬታ ኣኪብካ ብዛዕባ ፀለምቲ ዝረኸብካዮ መፅናዕቲ ንፀዓዱ ንካልኦት መደምደምታ ክትበሉ ወይ ከዓ ኣፕላይ ክትገብሮ ከለካ ክትጥንቀቕ ኣለካ ማለት እዩ። እሱ ዝኾነ ሓበሬታ ዝምልከት ኮይኑ ይስምዓኒ። ዝኾነ ስታቲስቲካል ወይ ስታቲስቲካዊ ሓበሬታ ወካሊ ምዃኑ ንኩሉ ነቲ ዝዛረቦ ምጥንቃቕ ኩሉ ግዜ ፅቡቅ እዩ። ስለዚ ቴንክ ዩ። ሕጂ ኣብዚ ሕቶ ኣላ ናይ ሓንቲ ሓውና ወይ ሓፍትና፣ ብእንግሊሽ ኣላ፣ ብድሕሪኡ ሚልዮን ክትሓቲ ኢኻ። እዚኣ እሞ ክሓታ፣ ብድሕሪኡ ሚልዮን ዕድል ክበካ እየ። እንታይ ትብል ዘላ? What if someone is working as a nurse in hospital? How can someone transfer to learning AI? ከም ነርስ ኮይኑ ዝሰርሕ ዘሎ ሰብሲ ፅባሕ ንግሆ I think ሙሉእ ሙሉእ ናብ AI ክቕይር ማለት ድዩ? ዋላ ኣይተረዳእትን ትሓቶ፣ ግን ምናልባት እዚ ዕድል ክበካ ወይ ክበኪ እሞ ተብርህዋ ትሓቶ ተህሊኹም። ናቱ ክልተ ትርጉም ሂባትንላ። ከም ነርስ ዲኻ ክትመሃሮ ትደሊ ዘለኻ ወይስ ዓውዲ ምቕያር? እዚኣ ኣይተረዳእ። ምናልባት ክተብርህዋ ትኽእሉ እቶም ዝሓተትኩም ሰባት። SD ሽም S.Z ደላ እሞ ከም ነርስ ዋላ ዓውዲ ምቕያር፣ ዓውዲ ክትቅይር ወይ ክትቅይር ዲኻ? ደሓን ፅቡቅ እሞ ተስፋ ዋላ ንክልቲአን ዘይዛረባ። ምክንያቱ ነርስ ኣለኹም ሕጂ ኣነ። ኦኬ፣ ኣብቲ ነርሲንግ ዓውዲ እንታይ ክመሃር ኣለኒ? ምናልባት ምስ AI ክኸይድ ወይ ድማ ናብ AI ንኸብል ሲ እንታይ ክገብር ኣለኒ እያ ትብል ዘላ ትሓቶ መስለኒ። እዋ፣ ፅብቕቲ ሕቶ እያ። ምስኣ ምናልባሽ ምስታ ቀዳመይቲ ናይ ቢንያም ዝሓተታ ሕቶ ትተሓሓዝ እያ። ብክልቲኡ መንገዲ ክንከይድ ንኽእል ኢና። ማለት ከም ነርስ ኮይኑ ንዕኡ ክሳይ ዝገብር ምናልባሽ እንታይ እዩ እቲ ዕድላት ትረክብ ዶ ኣይትረክብን ኣብቲ ፊልድ ከለኻ። ምናልባሽ ነርስ እንድሕር ደኣ ኮይኑ ሲ ምስቲ ናይ ፔሸንትስ ቴክ ኬር ክትገብር ጥራሕ ኢኻ ብዙሕ ግዜ። ምናልባሽ ምስቲ ዳታ ዝተኣሳሰር ገለ ነገራት እንድሕር ዳ ኣሎ ኮይኑ ግን ንዕኡ ኣፕላይ እንዳገበርካ ገለ ኮንሰፕትስ ካብኡ እንዳወሰድካ እንዳተምሃርካ እንዳወሰድካሉ ብኡ እውን ክትምዕብል ትኽእል ኢኻ። ሕጂ መብዛሕትኡ ግዜ ገለ ዕድላት እንድሕር ዳ ተፈጢሩ ብፍላይ ኣብቲ ሆስፒታል ዝሰርሖ ዘሎ ወይ ዝሰርሖ ዘላ ማለት እዩ። እታ ካልኣይቲ ከዓ እታ ትራንስፈር ምግባር እንተ ደኣ ኮይና ግን ብዓብኡ እቲ ሞያ ናይ ነርስ ስለ ዘለዋ ወይ ዘለዎ ብድሕሪኡ ሽዕኡ እቲ ቤዚክ ዝኾነተን ቢልዲንግ ብሎክስ ዝበልክወን ኣብቲ ስቴጅ ዝሃብክወን ንዕኡ ገለገለ ሞያ ወይ ከዓ ኮርስስ እንድሕር ደኣ ወሲዱ ወሲዳ ናብቲ ዘድሊ ሞያስ ክኣቱ ይኽእል ማለት እዩ። ስለዚ ሲ ዲፐንድስ ኣብቲ እዮባ ምናልባሽ ገለ ዕድላት እንድሕር ደኣ ኣሎ ኮይኑ ምስቲ ዘለዎ ምስኡ ኣሶሽየት ክገብር ይኽእል እዩ። እንደገና ከዓ ሓድሽ ሞያ ገይሩ እውን ምክንያቱ ዶሜን ኤክስፐርቲስ ናይ ክሳይ ስለ ዘለዎ ናይቲ ናይ ነርሲንግ ገለ ስለ ዘለዎ ምስቲ ናይ ሄልት ኬር ፊልድ ስለ ዝኾነ ንዕኡ እንዳሓወሰ እውን ነቲ ሞያ ከማዕብሎ ይኽእል ማለት እዩ። ቴንክ ዩ፣ የቐንየልና። ሚልዮን ክትሓትት ትኽእል ኢኻ ሕጂ። ምናልባት ግዜ ይኸይድ ስለ ዘሎ I think ሓደ 5 ደቂቕ ኢና ተሪፍና ዘሎ እሞ ካልኦት ትሓቱ ደልዩ ወይ ርእይቶ ዘለኩም ቀልጢፍኩም ሓብሩና። ቴንክ ዩ። ሚልዮን፣ go ahead. ቴንክ ዩ ኢዮብ። ኩልኩም ኣብዚ ዘለኹም ከመይ ውዒልኩም? ተስፌ፣ ፅቡቅ ፕሬዘንቴሽን። ካብዚ ክትገልፆ ዝፀናሕካ በዓል ኢዮብ እውን ኢላቦሬት ከም ዝገበርዎ ማለት እዩ። ሓደ ቁሩብ ደሰክፈና ነገር እንታይ እዩ? እቶም ኣብ ስራሕ ዘለና ኣብ በበይኑ ዓውዲ ማለት እዩ፣ እቲ ኢንፑት፣ እቲ ፈለማ ዝኣቱ ዴታ ንዕኡ ኮሌክት ኣብ ምግባር እዩ ዘሎ እቲ ቀንዲ ሽግር። ዋላ ኣብዚ ኣነ ዝሰርሓሉ ቦታ ክትሪኦ ከለካ ማለት እዩ፣ ባያዝ ኣለዎ፣ ብፅቡቅ ኣይከብን። ነቲ ዓሊምካዮ ዘለካ ፕሮዳክቲቪቲ ንዕኡ ዝምጥን ዳታ ኣይትረክብን ኢኻ። እዚ ድማ እንታይ እዩ? እቶም ዳታ ኮሌክሽን ኢንስትሩመንትስ ይኸብሩና እሞ ብሰብ ተውስዶም ማለት እዩ። እቲ ዳታ ብሰብ ለዓል። ሕጂ እዚ AI ኣብዞም ዳታ ኮሌክሽን ኢንስትሩመንትስ ኣብ ምሕሳሮም እንታይ ለውጢ ከምፅእ ማለት ትፅቢት ኣሎ ወይ ክሳብ ሕጂ ደምፅኦም ለውጥታት? ንሓደ ዓብዪ ፕሮዳክቲቪቲ ትደልየሉ ነገር ንዕኡ ገጀፍቲ ዝኾኑ ሶፍትዌራት ተዳልወሉ ማለት እዩ። ፕሮግራም ጌርካ ሬዲ ትገብሮ ገለ መለ። At the end of the day ግን እቲ ስኪል ሰት ትስእኖ፣ ዳታ ፍርቁ ኮሌክት ድኸውን፣ ኣብ መወዳእታ ከም ድበልናዮ ንኣናሊሲስ ድበቅዕ ዳታ ይቀረብካላን ግቡእ ፕሬዲክሽን ኣይትረክብን። እቲ ኣብቲ ሓደ ሳይድ ኮይኑ ጃጅ ክገብር ዝፅበ ዘሎ ኣካል እውን ሓደ መፅናዕቲ ዝጎደሎ ውሳነ እዩ ዝህብ። ስለዚ እዚኣ እታ ቀዳመይቲ ሕቶ እያ። ኣብ ዳታ ኮሌክሽን ኢንስትሩመንትስ እንታይ ኣብቲ ናቶም ምሕሳር ኣዋግኦም፣ ኣብቲ ናቶም ኣቬይላብል ኣብ ምዃኖም፣ ኣብ ምዝርግሖም፣ ብሕልፊ ብፀሊም ኣፍሪቃ ማለት እዩ ዘለናዮ፣ ከመይ ክኸውን ይኽእል? ካልኣይቲ ሕቶ ደላትና ሕፅር ኣቢለ ክስታይ ገብራ፣ ኣብ ገለ ስላይድካ ዝረኣኽዋ 77 ፐርሰንት ናይቶም ኣሜሪካንስ ገለ ዝበልካዮ ቁሩብ እንታይ ዝበሃል they are worrisome ገለገለ ትብል ነርካ። ኣብ ከምዚ ሕጂ እቲኦም ሎው ሜከርስ ነዚ ነቲ ዓውዲ ሓደ ሓደ ሬጉሌሽንስ ኣብ ምግባር፣ ምክንያቱ ተቃውሞታት ገለ መለ ገለ ክመፅእ ተኽእሎ ኣሎ ኢሎም ስለ ዝሓስቡ፣ ምስኡ ዝኸደ ሬጉሌሽንስ ወይ እንታይ ዝበሃላት ከምዚ ምፅባብ ዝገበርዎ ነገር ኣሎ ድዩ ዝወፀ ነገራት ንስኻ ትፈልጦ? ምክንያቱ ኩሉ ሰብ ወላ ትምህርቲ ቅፅል ዝደሊ ወላ ነዚ ነገራት እዚ ክጥቀመሉ ዝደሊ ኣብ ምንታይ እዩ ተመርኪሱ ዝኸይድ እንድሕር ኢልካ፣ ካብቲ ኣብ ምዕራባዊ ዓለም ዘሎ ውሳነታት ብኡ እዩ ትመርፆ ዩኒቨርሲቲ፣ እትቕፅሎ ዓውዲ፣ ከተውፍረሉ ትደሊ ዓውዲ፣ ኣብ መወዳእታ ኣብቲ ዕዳጋ ከመይ መክሰባት ሒዝልካ ይመፅእ እዩ። ስለዚ እንድሕር ኣሜሪካውያን ዘይፈተውዎ ወይ እንግሊዛውያን ዘይፈተውዎ፣ ድሕር ህዝቦም ዘይፈተዎ፣ እንታይ እዩ እቲ ዕጩ? እንታይ እቲ ምርጩ? ሞያውያን ስለ ዝፈተውዎ ከ ከምኡ ኢሉ ጥራይ ይቕፅል ድዩ? ምክንያቱ ኒኩሊየር ኤነርጂ ነይሩ እዩ ከምቲ ኩላትና ንፈልጦ። ብብዙሕ ነገራት ግን ክሳብ ሕጂ ንብዙሕ ሰባት ሰርቪስ ኣይሃብን። ምክንያቱ መዓት ሓደጋታት ክህልዎ ክእል እዩ፣ ግን እንዳተሓለወ ክህብ ይኽእል ድዩ? ሕጂ ሕጂ ገለገለ ላይሰንሳት ክወፅእ ገለገለ ንሰማዕ ኣለና። ንምንታይ ደንጉ ገለ ዝድሓን ካልእ ኣርእስቲ ትኾን። ስለዚ እዚአን ክልቲአን ሕፅር ኣቢልካ ተመሊስካልና ንኩላና ፅቡቅ መስለኒ። ታንክ ዩ። ቴንክ ዩ፣ ቴንክ ዩ ሜለይ። ፅቡቃት ሕቶታት እየን እዘን ሓቲትካየን ዘለካ፣ ብጣዕሚ ኣገደስቲ እየን። ስለዚ ቴንክ ዩ። ምናልባሽ እታ ቀዳመይቲ እታ ዝበልካያ ምናልባሽ ንዐን ክሳ ክገብር እየ። እዮባ እንድሕር ኣለካ እውን ገለ ሓበሬታ ክሳ ክንገብር ንኽእል ኢና። እታ መጀመርታ እንታይ እያ ፅብቕቲ ክሳ እያ ኣምፂእኻያ፣ ምክንያቱ እቲ ዳታ ኮሌክሽን ኢንስትሩመንትስ ናትና ሲ ምስኡ ዝተሓሓዝ ሓገዝ ወይ ንዕኡ ሎወር ክገብር ዝኽእል ነገራት ኣሎ ዶ? ምክንያቱ እሳ እያ እታ ቀንዲ። ምክንያቱ ልክዕ ከምዛ መሰረት ናይ ገዛ ከነቐምጣ ዘለና ፅቡቅ ጌርና ድሓር ቢልዲንግስ ወይ ከዓ ፓላሶታት ክንሰርሓላ ንኽእል። እታ መሰረት እንድሕር ደኣ ዘየላ ኮይና የላን እታ ገዛ ማለት እዩ። ብዓቢኡ ዋላ ፅቡቅ ጌርና ዋላ ንስርሓያ ማለት እዩ። ስለዚ እንታይ እዩ ሓደ ምናልባሽ ማለት ብዙሕ ነገራት ኣሎ ዝግበር ኣብዚ ንዕኡ እውን ክሳ ክገብርዎ ዘለዎም። ሓደ ካብኡ ሕጂ እንታይ እዩ እዚ ናይ ሴንሰርስ ኣሎ። ሕጂ ንኣብነት ክሳይ ዝገብርዎ ዳታ ኮሌክሽን ማለት ሴንሰርስ ኢን ሰንስ ኢንስትሩመንትስ ኮሌክት ይገብርዎ። ንኣብነት ሕጂ እዚ ናይ ኮኔክትድ ካርስ ኣሎ። ሕጂ ንኣብነት ብሙሉእ እንተን ካርስ እንድሕር ደኣ BMW እንድሕር ደኣ ኣለዉ ኮይኖም ሕጂ ናብ ሙሉአን ኮኔክት ይገብርዎን ናብ ክላውድ እሞ ክበላሸዋ ከለዋ ድየን ክኸዳ ከለዋ ድየን ገለ ክኣርጋ ከለዋ ድየን ወይ ገለ መለ ብሙሉእ እቲ ዳታ ኮኔክት ስለ ዝኾነ ምስ ኢንተርነት ዳይረክትሊ ናብ ክላውድ ይመፅእ። ሽዑ እንታይ ይኸውን ማለት እዩ? ካብ ኩሉ ዝመፅእ ሓበሬታ ኣብ ክንዲ በብሓደ ስደዱለይ ነቲ ሓበሬታ እንዳበልካ ክሳይ ትገብሮም ንዕኡ እውን ኣለዎ ማለት እዩ። ካልእ ምናልባሽ ኣማዞን ሕጂ ክሳይ ዝገብርዎ ዝሓለፈ ሪሊዝ ዝገበርዎ እንታይ ኣሎ? ዝተፈላለየ ካብ ማኒፋክቸሪንግ ካብ ገለ ናይ ኮምፒውተር ቪዥን ወይ ከዓ ስእልታት ቪድዮታት እንዳልዓልካ ብቪድዮ ዝለዓል እንድሕር ደኣ ኮይኑ ንኣብነት ኣብ ሓንቲ ፋክትሪ ሲ ገለ ማሽን እንድሕር ኣላትካ ኮይና ተባላሽያ ድያ ኣይተባላሸወትን ወይ እቲ ትሰርሖ ፕሮዳክት ዲፌክት ኣለዎ ድዩ የብሉን፣ ፀገም ኣለዎ ድዩ የብሉን ብኮምፒውተር ቪዥን ማለት ብቪድዮን ብኢሜጅ እንዳኣልዓልካ እንድሕር ደኣ ትገብሮ ኣለካ ዘድልየካ ኮይኑ እንታይ ገይሮሞ ኣውቶማቲካሊ ገይሮሞ ሽዕኡ ካብኡ እንዳወሰደት እንዳልዓለት እንዳልዓለት ቪድዮ ዳይረክትሊ ናብቲ ክላውድ ይመፅእ እቲ ዳታ እሞ ብድሕሪኡ እቲ ዳታ ብሙሉእ ስለ ዘለካ ነቲ ዳታ ኣናላይዝ ምግባር እዩ ዝመፅእ ማለት እዩ። ስለዚ ብዝተፈላለየ መልክዕ ኣሎ ማለት ብሰንሰርስ ገይሮም ድዮም ብቪድዮ እንዳልዓሉ ድዮም በቲ ካልእ ክሳይ ዝኸውን ድዩ ገለ ዝገብርዎ ነገራት ኣለዎም። ሕጂ ክሳይ ዝገብሮ ስቲል ምናልባሽ ብዙሕ ነገራት ኣሎ ኣብ ምዕባለ እውን ስለ ዘሎ ብዙሕ ክግበሮ ዘለዎ ነገራት እውን ስለ ዝኾነ ብዙሕ ዝተርፎ ነገራት ክህልዎ ይኽእል እዩ። ግን ብሓፈሻ ከምዚ ይመስል እቲ ናይ ኮሌክት ዝግበሮ ምክንያቱ ብጣዕሚ ኣገዳሲ ከምዚ ዝበልካዮ ስለ ዝኾነ ማለት እዩ። ምናልባሽ እታ ካልኣይቲ ዝበልካዮ ከዓ እታ ናይ ምናልባሽ እንድሕር ደኣ እዚ ብሙሉእ ሕጉሳት ተዘይኮይኖም ሲ እቲ ሬጉሌሽንስ ዝገብርዎ ጋቨርንመንትስ ድዩ ካልእ ድዩ ዝገብርዎ ነገራት እንታይ ኣሎ ዝበልካዮ ፅብቕቲ ሕቶ እያ። እዚ ሕጂ ምናልባሽ ኣነ ብፐርሰናል ኣነ ክሪኦ ከለኹ ያ ኣሎ ምናልባሽ ነቲ ሓደ ካብቲ ዝግበር ነገራት ሕጂ ማለት ኣይትግበር ማለት ሬጉሌሽንስ ኣለዎ። ሕጂ ነሰንስ ንኣብነት AI ሲ ንሕማቕ ነገራት ክትጥቀመሉ ትኽእል ኢኻ። ስለዚ እቲ ጋቨርንመንት ሬጉሌሽን እንዳገበረ ንኸምኡ ከም ዘይከውን ከም ዝከላኸል ይገብር ማለት እዩ። ሕጂ ኣብ ዘየድሊ መዓላታት ከይውዕል ወይ ዘየድልዮ ነገራት ኢምፕሊኬሽን ከይህልዎ ኣለዎ ማለት እዩ። በቲ ሓደ ወገን ከዓ እንታይ እዩ እቲ ጋቨርንመንት ብፍላይ ናይ US ጋቨርንመንት እንድሕር ደኣ ርኢናዮ ሲ ምዕባለ ይደሊ እዩ። ሓደሽቲ ሓደሽቲ ምህዞታት በቲ AI ዝመፅእ ብዙሕ ነገራት ክመፅእ ስለ ዝኽእል ብዙሕ ሓበሬታታት ምናልባሽ ኢለን ማስክ እንድሕር ደኣ ርኢኹሞ ዝሓለፈ ገለ ኣዋርሕ ሲ እዚ ኒውራሊንክ ዝበሃል ማለት ካብ ሓንጎልካ ዳይረክትሊ ዳታ ወሲዱ ንዕኡ ፕሮሰስ ገይሩ ናብ ኮምፒውተር የተሓሕዞ። ዳይረክትሊ እቲ ትሓስቦን እቲ ኩሉ ሳይ ትገብሮን ብምሉኡ ናብ ኮምፒውተር ይመፅእ እሞ ንዕኡ ኣናላይዝ ገይሮም ክሳዕ ብዙሕ ነገራት ክጥቀምሉ ዝኽእሉ ነገራት ኣለዎ። ሕጂ እዚ እንታይ ማለት እዩ? ነዚ እንድሕር ዳ ዕድላት እንድሕር ማለት ኮንትሮል ክኸውን ኣለዎ፣ ምክንያቱ ናብ ካልእ ከየብል ሬጉሌሽንስ ጌርካ ማለት እዩ። ግን ኣት ሴም ታይም ከዓ እቲ ምህዞ ብዙሕ ነገራት እውን ፅቡቅ ነገራት ስለ ዘምፅእ ክሳይ ይገብር ማለት እዩ። ምናልባሽ ኣብ ካልእ ከዓ እቲ ምዕባል ናይ ሰብ ከዓ ዝገብሮ ነገራት ምናልባሽ ካብ ጋቨርንመንት ናብ ጋቨርንመንት ይፈላለ ይኸውን። ግን ከመይ ጌርካ ኢኻ ንስኻ ተማዕብል ማለት ነቲ ሰብ ሲ ከምዚ እንድሕር ቴክኖሎጂ ሓድሽ ኣሎ ኮይኑ ሲ ነቲ ሰብ ከመይ ጌርካ ኢኻ ከምኡ ዓይነት ሞያ ከም ዝህልዎ ትገብሮ፣ ከመይ ጌርካ ኢኻ ተማዕብሎ፣ እቲ ሞያ እንዳገበርካ ዲኻ ወይ ሕስር ዝበለ ኮርሳት እንዳወሰድካ ዲኻ? ሕጂ ካምፓኒስ ብከምኡ ጀሚረን ኣለዋ። ንኣብነት ኣብ ኣማዞን ስለ ዘለኹነ ኣማዞን ሕጂ ክሳዕ 2025 ሲ ክሳዕ 70% ድዩ ገለ፣ I don't exactly remember the numbers, but 70% ናይቶም ዲቨሎፐርስ ወይ ከዓ ሶፍትዌር ዲቨሎፐርስ ዝበሃሉ ኖርማል ኮድ ክሰርሑ ዝኽእሉ ሲ ክሳዕ 70% ሲ ብምሉኦም ናይ AI ኣትሊስት ቤዚክ ስኪልስ ክህልዎም ከም ዘለዎ ኮርሳት ኣውፅኡ ፍሪ ማለት እዩ፣ ነቲ ብምሉእ ኣብ ኣማዞን ዘሎ ማለት እዩ። ሕጂ እዚ እንታይ ማለት እዩ? ካምፓኒስ ነንባዕለን እሰን ነቲ ሰባት ከማዕብሎ ዝገብሮ ነገራት ኣለዎን፣ በቲ ጋቨርንመንት ከዓ ዝወፅእ ፖሊሲታት እውን ክህሉ ይኽእል እዩ። ስለዚ ብምሉኡ I think ተሓጋጊዙ እዩ ዝኸይድ እቲ ዘድሊ ኢፌክት ንክስታ ክንገብሮ ማለት እዩ። ምናልባሽ እዮባ ትውስኾ ኣለካ ገለ ኣብኡ? ንቕድም ግን ንዓኻ ክሓተካ፣ ግዜ ከይዳ ስለ ዘላ፣ ከመይ ኢኻ? 10 ደቂቕ ገለ ክፀናሕና ከመይ ኢኻ? ኣነ ፀገም የብለይን፣ ኣነ ክፀንሕ ይኽእል እየ። ኦኬ፣ ፅቡቅ። ምናልባት ኣብታ ቀዳመይቲ ዴታ ኮሌክሽን ካብ ተመክሮይ ማለት እዩ፣ ሓደ ካብቲ AI ጠቒ ሓጊዝና ዘሎ እንታይ እዩ? ቅድሚ ሕጂ ሓበሬታ ኮይኑ ይስማዓና ነበረ፣ ፕሮሰስ ክንገብሮ ዘይንኽእል ነበርና፣ ሕጂ ክንገብሮ ንኽእል ኣለና። ንኣብነት ቴክስት ኢንፎርሜሽን ዝነበረ ቅድሚ ሕጂ እሞ በዚ ዝኾነ ስታቲስቲካል ፓኬጅ ክተንብቦ ገለ ጸጋም ዝነበረ በዚ ኖርማል ፕሮግራሚንግ ክሳይ ጌርካ፣ ሕጂ በዚ ቴክስት ሪዲንግ ገለ እንዳገበርካ ብAI ብዙሕ ሓበሬታታት ከም ስኢሉ ተደርብዩ ዝነበረ ክንጥቀመሉ ጀሚርና ኣለና። ስለዚ ኣብዚ ዴታ ኮሌክሽን ኣብኡ ቁሩብ ዓቢ ኣስተዋፅኦ ዝገብር ዘሎ ኮይኑ ይስማዓኒ። ተመክሮ እውን ከምኡ ኣብዚ ስራሕና እውን ከምኡ ንገብር ጀሚርና ኣለና ማለት እዩ። ስለዚ ሳላ ሓንቲ ዓባይ ብልጫ ናይዚ AI ብዙሕ ከምዚ ኣብ ኤክሰል ገለ ንኣብነት ሕጂ ጽቡቅ ጌርካ ተቐምጦ ዴታቤዝ ከምኡ ዓይነት ክትረክብ ቀሊል ኣይኮነን፣ ብዙሕ ግዜ ከቢድ እዩ። ንዝተፈላለየ ምኽንያት ግን ሓበሬታት ኣኪቡ ዝፀንሐ ኣሎ። ቴክስት ኢንፎርሜሽን ዋላ ክኸውን ይኽእል፣ ዋላ ገለ ክኸውን፣ ዋላ ፓራግራፍስ ክኸውን ይኽእል፣ ዋላ ገለ። ሕጂ እዚ ኣድሚኒስትሬቲቭ ዴታ ንብሎ ማለት እዩ። ኣብ ክንዲ ሰርቨይ ዴታስ እዚ ምምሕዳር ዝእክብዎ፣ ምምሕዳራ ንዝኾነ ፕሮግራም ወይ ፖሊሲ ተባሂሉ ማለት እዩ። ንዕኡ ኣናላይዝ ጌርካ ናብ ጥቕሚ ዘለዎ ሓበሬታ ወይ ዴታ ናይ ምቕያር ዓቢ ኣስተዋፅኦ ዘለዎ ኮይኑ ይስምዓኒ፣ ይገብር ከኣ ኣሎ። ኣብታ ካልኣይቲ ግን ምናልባት ምስ ሓውና ሓደ ወዲ እውን ሓይትዋ ዘሎ ኣሌክሳንደር ብዛዕባ effect of AI on one's privacy ትብል፣ እቲ ፖሊሲ ኢምፕሊኬሽን ናይ AI ብዙሕ እዩ፣ ብፍላይ ንጋቨርንመንት፣ ምምሕዳር መንግስቲ ማለት እዩ። ሕጂ ሓደ ዓውዲ እንታይ እዩ? ብዛዕባ እቲ ሕጊ ዕዮ እዩ። እቲ ትርጉም ናይቲ ዋላ እቲ ባዕሉ ናይ ስራሕ ቦታ ሲ ትርጉም ዳርጋ ይቕይር ኣሎ ማለት እዩ። ቅይር እዩ። እዚ ንኣብነት እዞም ድራይቭ እዚን ብዘይ ሰብ ዝዝወራ መኻይን፣ እዘን ድሮንስ ገለ ንብለን እዚአን ኩለን ዓቢ ቻሌንጅ ኣሎ። ኣብቲ ሌበር ኮድ ተፃሒፉ ዝፀንሐ ስጋዕ ሕጂ እዚ ዋላ ናይ ኣሜሪካ ርግጠኛ ዋላ ኣብ ካልእ እውን ምዕቡል ሃገር እቲ ተፃሒፉ ዘሎ ሕጊ ዕዮ ነቲ ንቡር ወይ ከዓ እዚ ልማዳዊ ዝኾነ ናይ ስራሕ ቦታ ኣብ ሰብ ኣብ ሓደ ቦታ መፂኡ ይሰርሕ፣ ወይ ኣብ ፋብሪካ ድዩ ወይ ኣብ ኦፊስ ድዩ፣ እቲ ንዕኡ ተመሓድሮ ምስኡ ደኸይድ ናይ ኦኩፔሽናል ሄልት ኤንድ ሴፍቲ ንኣብነት ኣሎ። ሕጂ እሱ ናቱ በዳሂ እዩ። ምክንያቱ እንታይ ዓይነት ሓደጋታት እዩ ክመፅእ ምስዚ፣ እቲ ዓይነት ናይ ሓደጋታት ክቅየር ይኽእል እዩ። እቲ ናይ ስራሕ ቦታ ከ ኣበይ እዩ፣ እንታይ እዩ ዝብል ብዙሕ ሕቶታት የልዕል እዩ። ብዙሕ ድማ ከም ዝርዳእና ኣብ ዘረባ ዘሎ ውዱእ ነገር ኣይኮነን፣ ግን መንግስታት ብፍላይ ኣብዚ ሰሜን ኣሜሪካ ካብ ተመክሮይ ማለት እዩ፣ ሓደ ካብቲ ዓብዪ ብድሆ ነተን መንግስታት ሲ ከውፅኦ ዝግበአን ብዓይኒ ምምሕዳር ናይቲ ዕዮ ማለት እዩ፣ ሕጊ ዕዮ ናቱ እቲ ሌበር ስታንዳርድ ዝበሃል ኣሎ፣ እቲ ኦኩፔሽናል ሄልት ኤንድ ሴፍቲ ከም ዝበልክዎ። እቲ ሕጂ ንኣብነት መኻይን ተምፂና ስኒ ደኣ ዘዋሪ ዘይብለን ኮይኑ ዋ ፅቡቅ እዩ ትብል ትኽእል ኢኻ ብዓይኒ እቲ ስሉጥነት፣ ግን እንታይ ዓይነት ንሓደጋ ኸ እቲ ኔቸር ናይቲ ኢንጁሪስ ቀየር ድዩ ወይ ክበዝሕ ድዩ ክውሕድ ድዩ ዝብል ሕቶ ባዕሉ ዓቢ ሕቶ እዩ። ማለት ሓበሬታ ከድልየካ እዩ። ሕጂ ድሕር እቲ ሓደጋ ኣዝዩ ዝበዝሕ ኮይኑ እሞ ዓይነቱ ከዓ ዝኸበደ እንተ ደኣ ክኸውን ኮይኑ ምናልባት እተን መንግስታት ፍቓድ እውን ከይህባ ይኽእላ እየን ነቲ ቴክኖሎጂ ማለት እዩ። ሕጂ እቲ ከም ዝበልኮ እቲ ፖሊሲ ብመንግስቲ ደረጃ ከም ዝርድኣኒ ኣብ ዘረባ ዘሎ ገና እዩ። ብዙሕ ድማ ብድሆታት ዘለዎ እዩ። ውዱእ ገለገለ ዝወፀ ኣሎ። ንድሮንስ ሕጂ ንኣብነት ኣብ ንዑ ዝምልከት ዳርጋ ድሮ ወፂኡ ኣሎ፣ ግን ሙሉእ እውን ኣይኮነን። እቲ ዘሎ ሕግታት መብዛሕትኡ ኣይተሓሰን ወይ ከዓ ኣፕዴት ክግበር ዘለዎ ብዙሕ ኣሎ። ሕጂ እቲ ኢምፕሊኬሽኑ ብዙሕ እዩ። ግዜ ድማ ዝወስድ ኮይኑ ይስምዓኒ። እዚ ሕጂ ብዓይንቲ ዕዳጋ በቲ ናይ ዕዮ ሕጊ ክሪኦ ከለኹ እዩ። ከም ተስፌ ዝበሎ ግን በቲ ናይቲ ፍቓድ ናይ ምሃርካ ባዕሉ ንስኻ ደኣ ርእሲ እሱ። ሕጂ እሱ ምናልባት ኣብ መስርሕ ገና ዘሎ ኮይኑ ይስምዓኒ። ምክንያቱ ቴክኖሎጂ ኣብ መብዛሕትኡ ዓውዲ ዝጅምር እምበር ዳርጋ ሙሉእ ሙሉእ ስለዚኣተወ ይጀማምር ስለ ዘሎ፣ እቲ ናይ ፕራይቨሲ ምናልባት ትብል ሕጂ ምስኣ ተሓሓዝ ኮይና ስምዓኒ እሞ ግን ናብ ተስፌ ክገድፋ እያ። እታ ናይ ፕራይቨሲ እዚ AI ሲ ክሳብ ክንደይ ናትና ፕራይቨሲ ክሳይ ገብሮ እዩ፣ ክትንክፎ እዩ ትብል። ያ፣ ጽብቕቲ ሕቶ እያ እዚኣ። Thank you, Alec, for bringing that. ሓደ ካብቲ ኣሸጊሩ ዘሎ ሕጂ ነገራት እሱ እዩ። ማለት ዳታ ኮሌክሽን ክመፅእ ከሎ ምስኡ ከዓ እቲ ፕራይቨሲ ዝመፅእ፣ ምክንያቱ ብሙሉእ ዳታካ ይወስድዎ ኣሎ ማለት እዩ። ሕጂ ምናልባሽ ንዕኡ ንምግባር ብዙሕ ነገራት ኣለዎ፣ ቴክኖሎጂስ ወይ ከዓ ቴክኒክስ ዝጥቀምሉ። ስቲል ኣብ ምዕባለ እዩ ዘሎ፣ ምክንያቱ ንባዕሉ እቲ ፊልድ እውን ከምኡ ስለ ዝኾነ። ግን ኣለዎ ብሓፈሻ ከምኡ ክሳይ ዝገብሩ፣ ብፍላይ ሕጂ ከምዚ ናይ ሄልት ኬር ዴታ እንድሕር ደኣ ኮይኑ ንኣብነት ሕጂ ብሙሉኡ እዚ ኩሉ ዓመታት ኣብ ሙሉእ ዝኸድካዮ ሆስፒታል ቪዚት ዝገበርካዮ ብሙሉእ እንድሕር ደኣ ኩሉ ኣክሰስ ዝገብርዎ ኮይኖም ብጣዕሚ እዩ ክሳይ ሓደገኛ። ምክንያቱስ ካልእ ኢምፕሊኬሽን ክሳ ክገብር ኢሎም ወን ስኻ ኤክስፖዝ ክትገብሮ እውን ኣይትደልን ኢኻ። ሕጂ ኣብ ከምኡ ሕጂ ሬጉሌሽንስ ኣለዎ፣ ምናልባሽ ሙሉእ ሙሉእ ክሳይ ኣይኮነን፣ ግን ብፍላይ ኣብዚ ናይ ሄልት ኬር እንድሕር ዳርኢና ሕጂ ሂፓ ብፍላይ ኣብ ናይ ኣሜሪካ እንድሕር ደኣ ኮይኑ ወይ ሰሜን ኣሜሪካ ናይ ሂፓ ዝበሃል ሬጉሌሽን ኮይኑስ ንዕኡ ዲኣይደንቲፋይ ትገብሮ፣ ነቲ ሻሎ ሽም እንድሕር ደኣ ኣለዎ ኮይኑ ነቲ ሰብ ሕጂ ኣብቲ ሓበሬታ ንዕኡ ከምዘየለ ትገብሮ፣ XYZ ወይ ገለመለ ABC ገለ ትገብሮ ማለት እዩ። ሕጂ እንታይ እዩ ንዕኡ ዲኣይደንቲፋይ ጌርካሲ ሓበሬታ ስቲል ኣለካ፣ ግን ንዕኡ ጌርካሲ በቲ ሓበሬታ ዲኣይደንቲፋይ ዝገበርካዮ ወይ ቀይርካዮ ተጠቂምካ ነቲ ሰብ ትራክ ክትገብሮ ትኽእል እንድሕር ደኣ ኮንካ፣ ንኣብነት ኣበይ ቦትኡ፣ ኣበይ ዚፕ ናቱ፣ ኣበይ ገለ እንድሕር ደኣ ጌርካዮ፣ እንድሕር ዋላ ሽም ተዘይሃብካዮ ሲ ገለ ነገር ሓበሬታ ክትወስድ ትኽእል ኢኻ። ሕጂ እንታይ እዩ እዚ ሕጂ ንዕኡ ንክሳይ ንምግባር ዝግበር ገለ ሬጉሌሽንስ ኣሎ ማለት እዩ። ካልእ እንታይ ኣሎ ምስኡ ዝተኣሳሰር፣ እቲ ዳታ መብዛሕትኡ ግዜ ናብ ክላውድ እዩ ዝኸይድ። ናብ ክላውድ ክኸይድ ከሎ ከዓ ካብቲ ናትካ ንኣብነት ካብ ፎን ናትካሲ እታ ፎን ትወስዳ ዳታ ክመፅእ ከሎ ናብ ክላውድ ስለ ዝኸይድ ብሙሉእ እቲ ዳታኻ ካብታ ፎን ናትካ ካብቲ ፕራይቨት ናትካ ናብቲ ክላውድ ክኸይድ ከሎ ኤክስፖዝ ትገብሮ ኣለካ። ሕጂ እንታይ ኣምፂኦም ኣለዉ? ሓደ ካብቲ ቴክኒክ ኣብቲ ፎን ከሎ ትሬን ትገብሮ ነታ ሞዴል ኣብታ ፎን ናትካ ማለት እዩ። ሕጂ እቲ ዳታኻ ኣይወፅእን ኣሎ ማለት እዩ። ሕጂ ኣለዉ ምናልባሽ ብዙሕ ነገራት ንዑ ምስኡ ዝኸይድ፣ ግን እንታይ እዩ እቲ ሓሳብ ናቶም እንታይ እዩ? እቲ ዳታ ሲ ካብቲ ሰብ ከይወፀ ነቲ ዳታ ግን ስቲል ክትጥቀመሉ ምኽኣል ማለት እዩ ሕጂ። ምክንያቱ ናብ ክላውድ ስለ ዘይከይድ ዘሎ እቲ ናይ ፕራይቨሲ ነገራት ቁሩብ ክሳይ ይገብር ኣሎ። ኣት ሴም ታይም ከዓ ትጥቀመሉ ኣለካ እቲ ሓበሬታ ማለት እዩ። ኣብ ከለካ ግዳ ክላውድ እንታይ ማለት እያ? ኣብርሃ ኣብ ከለካ እታ ክላውድ ሲ ቁሩብ። እወ ያ ፅብቕቲ እያ። ኣነ እንታይ ክብላ ብትግርኛ ክላውድ እንታይ ማለት እዩ? እቲ ሓሳብ ማለት እቲ ሓሳብ። ኦኬ፣ ሕጂ እቲ ክላውድ እንታይ ማለት እዩ? ንኣብነት ላፕቶፕ ኣላትና ምሽ? ሕጂ ላፕቶፕ ኣነ ኣብ ላፕቶፕ ኮይነ ሶፍትዌር ፅዒነ ኣብኣ ኮይነ ማይክሮሶፍት ወርድ ክሰርሕ ክእል። እዚኣ ሕጂ እንታይ ማለት እዩ? እታ ማይክሮሶፍት ወርድ ዘላትኒ ኣብታ ኮምፒውተር እያ። ኣብታ ኮምፒውተር ኮይነ ከዓ ዝፅሕፍ ኣለኹ። እዚ ሕጂ እንታይ እዩ ንብሎ? እዚ ኦን ፕሪሚስ ንብሎ። ኦን ፕሪሚስ ኢን ሰንስ እንታይ ማለት እዩ? ኣብቲ ዘለኻዮ ኮንካሲ ዋላ ሓንቲ ንስኻስ ኢንተርነት ዋላ ቁርፅ ኣቢልካስ ዝኾነ ነገራት ንስኻ ክትገብር ትኽእል ኢኻ፣ ምክንያቱ ኣብታ ኮምፒውተርካ ስለ ዝኾነት። ክላውድ እንድሕር ኮይኑ ግን እንታይ እዮም ዝገብራ እተን ካምፓኒስ? ንኣብነት ኣማዞን እንድሕር ደኣ ኮይኑ እዚ AWS ዝበሃል ኣብ ኢንተርነት እዮም ዘቐምጥዎ ብሙሉእ። ኦኬ፣ ሕጂ ሓንቲ ሶፍትዌር እንድሕር ደኣ ኣላትካ ኮይና ነቲ ክላውድ ንብሎ ዘለና ኣብቲ ኢንተርነት ስለ ዝኸውን፣ እዚ ሕጂ ዴታ ሰንተር ኢና ንብሎ፣ ግን ብሓፈሻ ኣብቲ ኢንተርነት ኢልና እንድሕር ደኣ ሓሲብና ብቐሊል መንገዲ ኣብኡ የቐምጥዎ እሞ ሽዑ ኩሉ እቲ ዝካየድ ካልኩሌሽንስ ድዩ ዝካየድ ሴቪንግ ንገብሮ ድዩ እቲ ሞዴል ትሬን ትገብሮ ድዩ ገለመለ ኣብኡ እያ ክሳይ ትገብሮ። ዋላ ሓንቲ ኖርማል ንእሽቶ ኮምፒውተር ሒዝካሲ ኖርማል ኣብኡ ኮንካ ዓበይቲ ዝኾነ ሓበሬታታት ወይ ከዓ ኮምፒቴሽንስ ክትገብር ትኽእል ኢኻ። እዚ እንታይ ማለት ሕጂ እቲ ዳታ ናትካ ናብ ኢንተርነት ይኸይድ እሞ ኣለዎ ናቱ ፕሮሲጀርስ፣ ግን ናብ ኢንተርነት ይኸይድ እሞ ኣብኡ ኮይኑ ኣብኡ ይቕመጥ፣ ክቕመጥ ይኽእል እዩ። ፕሮሰስ ክትገብሮ ትኽእል ኢኻ፣ ኣናላይዝ ክትገብሮ ትኽእል ኢኻ፣ ብምሉእ ክትገብሮ ትኽእል ኢኻ። እዚ ምናልባሽ እታ ዝቐረበት ዴፊኒሽን ክገብራ ዝኽእል ምሳ ምናልባሽ እዮባ ተላትካ ገለ። ፅቡቅ ኣለካ። ምክንያቱ ብዙሕ ግዜ እቶም ማይ ከምኡ ዓውደ የተማሃርና ሰባት ስለ ዘጋግየና ማለት እዩ። ያ ያ ፅብቕቲ እያ። ካልእ ሓደ መጨረሽ፣ go ahead, go ahead። ወዳእካ እንተኾንካ ቀፅል። ያ። ሕቶ ኣላ ዝም ከም ብበልካ እያ ሓሲበ። እወ፣ go ahead ደሓን። እወ። ሓንቲ ኣላ ናይ መጨረሻ ሕቶ እሞ እቲ ዴታን ሳይንስ ባዕሉስ ኦቶሜት ክኸውን እዩ እሞ ስለዚ እቲ ስራሕ ባዕሉስ ክጠፍእ እዩ ዓይነት ኣምትለንታ ተሓቶ ኮይና ሰሚዓት እንደላ ኣውላት ካብዚ ኣብቲ ቻት ኣላ። ወይ ተንብባ ትኽእል ኢኻ። ርእያ ኣለኹ። ማለት I don't know፣ ርእይቶ ትብላ ትኽእል ኢኻ። ያ፣ ፅብቕቲ ሕቶ እያ። Thank you የማነ። ከንብባ ፀኒሐ ባዕለይ ኣብ ሓደጋ ኣቲና ንባዕልና ገለ ክብል ፀኒሐ ነው። ሕጂ ያ ፅቡቅቲ ሕቶ ኢኻ ኣምፂእኻያ ዘለኻ። ልክዕ ኣለኻ ማለት ናብኡ ገፁ እዩ። ሕጂ እንታይ እዩ እቲ ናቱ ክስታይ እዚ ንኣብነት ሓደ ካብቲ ቴክኖሎጂ ዝብልዎ እዚ ኦቶ ML ዝብልዎ እቲ ሞዴል ሲ ሕጂ ናህና ስራሕ እንታይ እዩ? ከም ዴታ ሳይንቲስት ኮንካ ነቲ ዳታ ኣምፂእኻ ሲ ሞዴል ምስራሕ እዩ። ኦኬ፣ ሕጂ ግን ነቲ እንታይ ነቲ ሞዴል ምስራሕ ኣውቶሜት ይገብርዎ ኣለዉ። እዚ ኦቶ ML ዝበሃል ኣውቶማቲክ ማሽን ለርኒንግ ማለት እዩ። ሕጂ ብምሉኡ ኣውቶማቲክ ክገብርዎ እሞ ካብ መጀመርታ ነቲ ዳታ ጥራሕ ትእክብ፣ ድሓር ግን ክሳይ ኣለዎ። ሕጂ እቲ ፅቡቅ ናት ግን እንታይ እዩ? ንሱ ክመፅእ ከሎ እቲ ጆብ ዲስክሪፕሽን ናትካ ጥራሕ እዩ ዝቕየር እምበር ዝጠፍእ ነገራት የለን። ከምዚ መጀመርታ ዝበልክዎ ማለት እዩ። ምክንያቱ ዋላ AI ምምፅኡ ሲ እቲ ስራሕ ኣይኮነን ዝጠፍእ ዘሎ፣ ፎርማት ጥራሕ እዩ ዝቕየር ዘሎ። ሕጂ እንታይ ዓይነት ትሰርሕ ምናልባሽ ምስኡ ክትንቀሳቐስ ኣለካ፣ ማለት ምስኡ ክትምዕብል ኣለካ፣ ግን እቲ ስራሕ ግን ኣይጠፍእን እዩ። ሕጂ እንታይ ማለት እዩ? እቲ ዳታ ሳይንቲስት ንሕና ንሰርሖ ዝነበርና ወይ እቲ ከምኡ ዓይነት ፊልድ ዘለዎ ሰባት ዝሰርሕዎ ዝነበሩ ቅድሚ 2 ዓመት ቅድሚ 3 ዓመት ሕጂ ዘይሰርሕዎ ነገራት ክህሉ ይኽእል እዩ። ግን ሓደሽቲ ነገራት ዝሰርሖ ነገራት ከ ኣሎ ማለት እዩ። ሕጂ እንታይ እዩ ምስቲ ቴክኖሎጂ ዝኸይድ ጥራሕ እዩ እቲ ኢቮልቭ ዝገብር እምበር ዩር ራይት፣ እቲ ከምኡ ዝግበር ዝነበረ ምናልባሽ እቲ ዲስክሪፕሽን ዝግበር ዝነበረ ነገራት ሕጂ ኣውቶሜት ስቲል ኣብ ምዕባለ እዩ ዘሎ፣ ግን ናብኡ ገፁ እዩ ዝኸይድ ዘሎ። ግን ካልእ ምስኡ ዝተኣሳሰር ንኣብነት እዚ ናይ ባያስ ንብሎ፣ እዚ ናይ ፕራይቨሲ ንብሎ ድዩ እቲ ካልእ ድዩ ገለ እውን ኣብኡ እውን እቲ ዴታ ሳይንቲስት ክሰርሕ ስለ ዝኽእል ናብኡ እውን ከም ዝስራሕ። ሕጂ እንታይ እዩ ነቲ ቻለንጅ ዘሎ እንዳኸድካ እንዳኸድካ ንዑ ኣብኡ ምስራሕ ጥራሕ እዩ እቲ ቀንዲ ዘለዎ። ስለዚ ፎርማት ጥራሕ እዩ ዝቕየር እምበር ኣይ ዶንት ቲንክ እቲ ናቱ ብምሉኡ ክጠፍእ ኢለ ይሓስብ ኣነ ፐርሰናል ክሪኦ ከለኹ ማለት እዩ። እሞ ኣይ ቲንክ ብዙሕ ሒዝናካ መስለኒ። የቐንየልና ተስፋ ሓውና። ንኩሎም እቶም ግዜኦም ሰዊኦም ምሳና ዝወዓሉ ከዓ ተማሂሮም ቁሩብ ፍልጠት ሒዞም ከይዶም ክህሉ ተስፋ ንገብር። ብስም ስመይን ብስም ኤሪ ፓወርን ብስም ኩሎም ሎሚ ዝወዓሉ ምሳናን የቐንየልና፣ ክብረት ይሃበልና ንብል። Thank you. Thank you. Thank you everyone. ብሩኽ መዓልቲ፣ ብሩኽ ምሸት።